ከለኹም ከም ብኣኻትኩም ሕቡናት ኢና። ብሓቂ ይሓይሽ። እቶም ኣብዚ ዘለዉ ውላድና ድማ እናመጹ፣ "ኣቦይ እንታይ እዩ ድላይካ? እንታይ እዩ? እንታይ ኢኻ ትደልዮ? እንታይ እዩ?" ከም ሕሙም እዮም ብ10 ዓይነት። ንሕና እዚ ርኢኻዮ፣ ንዕኡ ርኢና ነቶም ዝኸዱ ዋላ ከይዶምና ኣይንብል ኢና። ይኹርየላ። ራድዮ እኳ እታ ናይ ዛና እንተምጸት እምበር፣ እዚ ናይ ትቦ እንታይ ገበርናዮም ኢና? ወግሐ ጸብሐ ወረ እንታይ ሞይቶም? ክንድዚ ቀቢርና፣ ስኽ ኢሎም ዘይቀብርዎም እንታይ መዓት ወረደና? ኣንስቲ በኽያ፣ እኒሄ ደርፊ የምጽኡ ናታቶም። እዚ ስሞ ግደፎ ኢሎም ናቲ ብኽያት ባዕሎም እንዳ ዘክሩና ኣለውን። ገዲፍናዮም ኢና። ክወጹ ሞይቶም ምስ በልና ደቅና፣ ምለሱና እውን ኣይበልናን። ኣብ ቅድሜና እዩ እቲ ኲናት እኒሄ። ንዓና እውን ውጽእ ኢልና እዩ ጌታ እምበር። ዳዕሮ እንታይ ዶ ወዲኡ እዩ? እዚ ዳዕሮና ትሪእዎ ክንዲ ገለ እያ ትኸውን ነይራ። እዛ ዳዕሮ እዛ ኣብዚ ዘላ ጉድ ትሪእዋ። እዋ። ለምለም እያ ነይራ። ንዓኣ መጺኡ ምልእስ ኣቢልዎስ ሓደ ሰብ ዘይጎድእ። ሰብ ኣብቲ ድሕሪ ኪነው ዳዕሮ እቲ ቤተክርስትያን ነይሩ። ነታ ቤተክርስትያን ከኣ በቲ ከኣ ተበሲዓ እያ ትተርፋ የብላን። ሰብ ከይቀተለ ይኸይድ እዚ ኩሉ መዳፍዕ ወዲኡ። ካብ እምኒ ሓይሊ? ካብ እምኒ ሓይሊ። በዚ ናይ ኣሳሕቲ ገምገም ኮይኖም። ነዛ ዓዲ ኩሉ ኣቢሎማ። ጫቑት ኣይመተትና። ጌታ ዘይገብሮ የለን። ወፂና ንርኢ ኣለና ደጊም እኒሀካ ደኣ። እወ። ሪኦኹሞ። ስቕ ኢሉ ኸዓ በከንቱ ኸዓ ወፂና ኢሎም ኸዓ ስቕ ኢሉ ኣብ ዝኸዱ ኸዓ ይጠፍእ ኣሎ ሰብ። ሞት ኣይተርፍን። ክንፍጠር ካብ ኣቦና ኣዳም ኣትሒዙ ሞት ተሰሪዑና። ኣብዚ እውን ኣይነድሕኖምን። እተን ኣንስቲ ደኣ ካባና ከምኡ እቲ ልበን የብል ኮይኑ እዩ እምበር ንሕና ኣብዚ እስከ ነድሕኖም ዲና? እኒሀ ንዓና ኸዓ እዮብ ብተመስገን እዩ። ንዓና እዩ፣ ንዓና ነዚ ከምዚ ዝመጽእ ስታይ ኮይኑ እምበር ብሓጢኣት እዩ እዮብ እዚ ኩሉ መከራ ዝረኸቦ። እንታይ ደኣ ንሎሚ ትውልዲ ዘይገድፍ ኣምላኽ ምዃኑ። ንሕና ግን ብሓቂ ነገር ትዕግስቲ ከምቲ ናይ እዮብ ክንዕገስ ብዘለዎ ከነመስግን እዩ ዝግብኣና። ብሓቂ ኸዓ ንሕና ኸዓ ምስ ርኤና እዞም ደቅና እዚኦም ምስ ተረፉ ኣስመራ ተርፍ ሰብ ተርፍ ኣስመራ ይብልና። ኣስመራስ ኩሎም ጉዱ እዮም። ምስ ወጽእናሲ ጎደፋ ኣውዲቑና ኣሎ ኢና ነዞም ዝሞቱ። ኣብ ኣሳቶም ወጹ እምበር በየናይ ደኣ ክንልምኖ ንጌታ? ክንደይ ርእሶም እዮም ጠፊኦም እንተዝኾኑ ኣሽሓት ኣብ ኣስመራ እዮም ነይሮም። እኒሀ። ዋ፣ ኣምላኽ ግን ክልል ኣቢሉ ኣስመራ ደጊም እኒሀካ ደኣሲ ኣውጺእዎ። በዚን ክንድዚ ርኢና ንኣምላኽ ተመስገን። ከምዚ ድማ ምሳኻትኩም ንራኸብ ኣይበልና። ናይ ፍቓድ ኣምላኽ ኮይኑ። እዚአን እኳ ብዕውር ዓይነን ረጊጨን ናይ ኣምላኽ ፍቓድ ኮይኑ እዩ እምበር። ሎሚ ደኣ ተወሳኺተን እዚአን ክዛወራ ምኸኣላ። እንታይ ደኣ ፍቕሪ ናይ ሰብ። ንሱ ኸኣ እዩ እቲ ጌታ ዝደሊ። ሕጂ ኸኣ የቐንየልና። ብሓቂ ዝኾነ ኮይኑ ንስኺ ድማ ሓንቲ ሓዳስ ንኤልሳቤጥ እግዚኣብሔር፣ ሎሚ ንሕናስ እኳ ቀዳማይ ግበረና ኢና ንልምኖ እምበር ዕድመ ኣይንምነን። ምስ ውላድኪ ኸኣ ትመጽእዮ ግበርኪ። እቲ ፍቕሪ ኣብ ደቅና ሓሊፉ ካይበረሰ ከምዚ ሕጂ ንሕና ሓሊፍና ግድፍ እንተበልኩሞ፣ ከምዚ ዳሕራይ ዘይተመለሶ ግራት ሓደ ትገድፎሞ ሓዲሩ ዝነብር ከምኡ እዩ። ከምኡ ኢልካ እንድሕር ከ ፍረ ክህብ ይነብር። ንሕና ግን ናቲ ፍቕርስ ናብ ቆልዓ ክሓልፍ እሞ ኣብ ቆልዑት ከኣ ከምኡ ክጸንዕ ኢና ደልዮ። ንስኺ ድማ እግዚኣብሔር ወላዲት ዘማዲት ትግበርኪ። ዝኾነ ኮይኑ እንቋዕ ከኣ ጽቡቕ ምርኣይ ተራእየና። ጽቡቕ እዩ መጻእኻ፣ ጽቡቕ ፋል እዩ። በዚ ሰይቲ ወድና እንታይ ኮን ትገብረልና ኢልና ብቐዳማይ፣ ጓል ሓውና እያ፣ ጓል ሓው ኣቦና። ደጊም እኒሀካ ደኣ ስለ ኣስመራ ብሕማም ሕርሲ መይታስ ኣብ ኣስመራ ጓል ኣሻገረ ልዑል። ሕጂ፣ ርኢኹሞ ሽዱሽተ ቆልዓ ገዲፋ። ሕጂ ሲ ፈጥ፣ ፈጥ፣ ፈጥ ኢልና እንታይ ኣንታ ኣምላክ ቺ ጎይታ ሎሚ ኸ እንታይ ከተርእየና እዩ? ነዚ እዩ ኣምላኽ እዚ። ኣንስተይ ንዓኻትኩም። ሕጂ ርኢኹም ፈሪህና እዚ ምስ መጸና ኣተሓሕርኒ። መጺዋ ከምዚ ኮይና ምስ በለኒስ፣ ኦይ፣ ኣነስ ናብታ ቤተክርስትያን ደኣ ከይድ እምበር ኣይፈቱን እኳ፣ እንኳን ሎሚ ኣሪገስ ብጎበዘ እኳ ጋ ዘለዎ ሰብ ኪድ ኣይመጸንን እዩ። ይኸይድ ኢለ፣ ሸዓታ ደወልኩ ሓቢሎማ ብድድ ኢለ ናብታ ቤተክርስትያን። ካብኣ ምጽእ ትበልኩስ ሓሪሻ። ኦ፣ ተመስገን መድኃኔ ዓለም። ኣለኻ። እኒሀ። እዛ መዓልቲ ጽብቕቲ እያ። እዞም ሰባት ኣብ ምንታይ ክመጹና ኢለ ናታትኩም ከኣ ሓርቢቱኒሲ። መዓንቲ ነይራ ነይራስ ኣብ ሎሚ እዞም ደቂ ዓርከይ ምምጽኦም ድማ ዕግርግር ክውዕል። ኣጸቢቕዎ። ከምዚ መሰለ እኮ ኣሐጉሽና መሊሹ ከኣ እቲ ምምጻእኹምሲ ኣብዛ ደስታ ርኢኹሞ። እምበር ብቐዳማይ ከምኡ፣ ጓል ኣስፍሃ ወዲ ሓጎና ዝወልዳ እያ። እኒሀ ገድሊ እያ ነይራ። ምጽእ ኢላ ጭንቕ ጭንቕ ተበለት፣ ካብዚኣ ተሰኪሞም ሰከሞም እምኒ ሓይሊ ብፂሖሞ፣ ካብ እምኒ ሓይሊ ካብ መንደፈራ ኣምፂኦም መንኪና ደሓን ሓሪሻ መፅያ ንሳ። እኒሀ ሪኢኹሞ እሞ እቲ ሎሚ እቲ ክላ ኣይ ፀይቂ እዚ እዩ ክፉእ። ደም ወዲኣ፣ ደም ካብ ሰብኣያ ወሲዳ ኢሎም። ኣንታ እግዚኣብሔር ዝወድኦ ዶ ምንም ክንዲያ ትኾን ነይራ። ሕጂ ወይ ደም ምስ በለት ጠቕላላ ምቁራፅ እያ። የለን፣ ነቲ ዝመውት ሰብሲ ፍሩድ እዩ። እታ ፍርዲ መን እዩ? ነታ ናይ ገይታሲ መን እዩ ዝመልሳ? ዝሓካስ መን? ተፃሒፋ እንድያ። ብኣ ከም ትመውት ፅሑፍ እዩ። ንሕና እስኪ ክንደይ ኣብዚ ኩነታት ናይ ኩናት ርእየሲ ጥይት ትቐትል ዘይመስለኒ። ሒዝካ ሕጂ ዘይፈርድ ጥይት መፂኡ ይወቕዓኒ እየ ዘይብል። ዕድመ እንተበፂሓ ትሰደካኒ። ሓደ ካብ ማይ ዕዳጋ ወዲሲ ንሕና ንትሬንታ ሽንኮ ክንከይድ ነጀው ንሃዘሞ ክንወርድ ምፅእ ኢሉሲ ክተሙኒ ይብሎም ኣሎ። መንእሰይ ክንዳኸትኩም ይኸውን። እሱ እኳ ንዓና ይብሎ ኣሎ። ንሕና ንቕሎ ናብ ኩናት ንኸድና እኳ እዩ። ተሪፍ ምሳና መንደፈራ ቁርፂ ኣቢልናያ ብዓዲ ኋላ ጌርና ንወርድ ኣለና። እዚ ኣይተኸድነ ክዳን ኣየበለ። እቲ ኩናት እኳ ነቶም ማንዳ ደኣ ይፃዕፅዕዎ እምበር ናባና ዝፅዕፅዕ ኩናት ኣይነበረ። ኣብ ማእከል ህዝቢ እንዳኸደስ በራሪ ጥይት መፅያ ምልዕስ እዶ ከም ዝኸደ ይፈልጡ። ምስ ክዳን ኣይቀየረ። እንታይ እዩ እዚ ነገር እዚ? እዚስ ካብዚ ኩሉ እሞ እቲ ሰብ ከዓ ክንደይ ረጀሙ እንታይ እዩ ይብለካ? ሰዳቶስ ሓበሻስ እዚ ኣይበሃልን እኒሀ። ነዚ ሓደ ሰብ እቲ ምስ ርአኹ እንደገና ድማ ኣብ ቆየፃ ምስ ከድና ድማ ሰለስተ ሰብ ድማ ጎልጎል ወዲኦም ስጋዕ ዓቐብ ዝወፁሲ ኩላህና ርእሰይ ርእሲ ማተ በል ትበልና ድማ ከይተተንክኡ ድማ ወፂኦም ኣኸይዶም ነታ ቆየፃ ኩርባ ወፂኦም። ሓደ ዝውርቆም ተሳእኑ። እዚ ኩሉ ትንሽ ተተኺላ። ዋ፣ ኣንታ እዚ ጥይት። ዋ፣ ድማ እዚ ሎሚ ኣብዚ ብዛዕዲ ዝወድቀ ነበረ። ኣብዚ ቅድሜና እንዳወደቀ እኳ እዩ። ሰይና ከምዚ ስታይ ዝኸይድ ዘሎ ዘርጠብጠብ እንዳበለ ከም በረድ ኣይነኽኣና፣ ኣይተንኮየና። እቲ ፅሑፍ ግን ካብ ኣሉ ኣና ዲኣ ትረኽቡ። መን? መይቶም ከይዶም። ክልቲኦም። ኣይሃመመንት እኳ፣ ምጽእ ኢላ ኣብኣ ከላ። ዝረቂ ደኣ ዘይንኸፍቶ። ክፈትዋ እታ ረቂ። ብእውነት። እዋ፣ ኩላህና ባህ ክብሎ። ኣራያ። እወ። ገዛ እዚኦም ሞቱ ኮንሲ፣ ኣብታ ማኪና ስቐልኦም ሰናየቶም ቆልዑ። ደሓን እሞ፣ በቃ። ክንደይ ሻብ እዩ? መፂና እንዲ ክንደይ ሻብ ኣሎ? ይግባኣኩም እንድዩ። ኣይ፣ ግቡእ ሰዲድክን እንዲ። ኣነ ምስኣቶም ተወጢጠ እንዳኸድኩስ፣ እተን ቆልዑ ኣትሪፈንኦ፣ ሕጂ ዝሃሰሱ ኮይኖም። ደሓን እያ። ኣብ ገዛ ደኣ እንቋዕ ተረፈ እምበር ኣይንስእኖን ኣብ ገዛ ተረፈስ። ዋ፣ ሰብ ዝረኸብና መሰለኝ። ኣይንስእኖን እዩ። ገዛና ከም ዘሎ ኣብ በረኻ ተተረፈ ዳ ኢና። እዋ፣ ደሓን እዩ። ኣይሰካፍ። በዚ ከዓ ዋላ ንሕና ብሓቂ ነገራት፣ ደው ይበሉ። ሓደ ብኣዲስ ኣበባ መፅእ ቡና ምሸቀጥና እኳ ቡን። ቡን ኣታ ኣኹየ ትብሎም ነዞም ስድራ። ኣንቱም ሰባት ከምዛ ዓርሲ ጌርካ ላም ትሕለፍ፣ ንዓይ ካይትጸልኡኒ፣ ዓዲ ውዒሉ ኢልኩም። ዝመጸኩም ዘሎ ደኣ ረኣዩ። ብኣዲስ ኣበባ እኒሀ ሓደ፣ ብሓደስ ሓደ፣ ብሓደስ ሓደ። እዋ። እዚ ህያብ እዚ እኳ ብኣምላክ ርኢኹሞ፣ ዋ፣ መን ናይ መን ከም ምዃኑ ይፍለጥኒ ዘሎ። ንዓይ ከዓ ኣይተቐዩምኒ። ስጋዕ እዛ ዝኸይድ ጽቡቅ ጌርኩም ሓዙኒ እየ ዝብሎም። ሓደ እዩ ዘሎ። ዓቕምና እዩ ደኺሙ እምበር፣ መጀመርያ፣ ኪዳነ ምስ ዓረፉ ብዙሕ ብፍርህን ብጠርጠራን ደኣ እምበር እቲ ናይ ደሓን ኮይኑ ከምዚ ክብልዎ ዝጸንሑ ካብኦም ዝዓብን ዝልብን ንደሊ እዩ። እቶም ዘለዉ ቀበርትኹም ይግበረልኩም። ኣሜን፣ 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 ኣሜን። እንታይ ደኣ ደቅና ክንምለስ ኢና ኣይበሉን፣ ኣይተመልሱን ድማ። እወ፣ ፈሊጦሞ። እዞም ሕያዎት ቆልዑ በዓል ኣፈወርቂ። ፈሊጦሞ። ፈሊጦሞ። እሞ ሓያል፣ ሓያል ቃልሲ ድማ እዮም ኣሕሊፎም። ዋ። ወርሒ ይበሃል። ርናት ኮይናትና ኣሽከሮ። ተወንከተ። ውዳእና ኣለኻ ተወዲ። ኣንታ ካብ ድዮም ካብ ወፂኦም ሰብ ተርፍ ድዩ ኢኻ ትብል? ደቂ መምህር ተስፋ እዮም ከምኡ ዝገብሩ ዘለዉ። እወ፣ እወ። እንታይ እሞ? ኣብዚኣ እባ ምስኦም ኮፍ ክንብል ኣብዚኣ ንዓ ይሰኣለና። ከምዚ ሕጂ። በለ ሕራይ። ኣብቲ ግዳም ውፅኢና ንስኣል ኢና። እዚ ከ? ዋ፣ ሓስቦ። ኣብታ ግዳም ውፅኢና ንስኣልካ ኢና። ኣብታ ግዳም ውፅኢና ክንስኣል ኢና። ዋ፣ ደሓን። ኣበይ ደኣ ኣብዚ፣ ፂቒቒ ኣቢልኩም ትወስዱ ኣለኹም። ኣታ፣ እዘን ዳሕሮት ኣንስቲ ከምኡ ዝነበርኩ ይመስለ፣ ዋይ ኣነ ክብል። እምበር ናይ ካልእ ስኳር ክኩም ለይትነብሩ። ከምዚ? ኣረጊት ኣንበሳ ትስእሉ ኣለኹም እዞም። እወ። እዘን ዘይፈልጣኒስ ከምኡ ዝነበርኩ እዩ ዝመስል እምበር፣ ንኻልእስ እኳ ኣብቲ ኣፋፍ ቁሩብ ኣብ ደሓነይ ከሎ ርኢኹምኒ ትነብሩ ኢለ። ኣራጉዛ በጺሕኩም ባ፣ እንታይ ኢኻ ትብሎ? ዝበጻሕኩ የብለይን። እታ ሳይባ ጠፊኣ ኣሎ፣ ምስ ናበይ ከይዳ? ሶዳን ስጋዕ ጎዳሪፍ በጺሐ እየ። ምስ ጥልያን? እወ። ብፍላይ ኣብዚኣ እታ ምርኣኹም ኣላ፣ ከሪኦኩም እዩ። እንታይ? ብንእሽቶኹም ከለኹም ዝነበረት ዱላ ድያ እዚኣ ተባሂላ? እታ ናይ በትሪ ጽሉላት ከተርእየና። እዛ ጉራደ እዚኣ ከዓ ናይ ቀደም እያ ትመስል። እዞም ኣምሓራ ምጽእ ብሉ እሞ መሽላጥ የብልዋ። ሻዕብያ ዶ ወሰድዋ? ጀብሃ ዶ? ጀብሃ ድዮም ዝወሰድዋ እታ? ሻዕብያ እስኩም ገብሩኒ። ጀብሃ ወሲዶማ። ከሲሶም እዞም ዓዲ ኣላቶ ኢሎምኒ። መብዘየ ዘርጊሐዮ፣ ናጻ ወፂኤ ኢለሲ ዘርጊሐዮ ስኺ። ኣይ፣ ነጽልጽኩም ኣታ። ናጻ ወፂኤ ኢለሲ ተኸሲሰ በዚ? እወ። ብኻ መድፍዕ ምጸንሓኒ። መውጽእ ናጻኹም ትኹን። ንረኣያ ክንቦ። ኣይ፣ ንረኣያ። ዓሻ ዶ መስለኩም? ሓንሰ ዲዋይባ ኣምጺእክዎ መስለኩም? ከማኻትኩም ከላሽን ዘይሒዝ ክሒዝ ተደልዩ። እዛ ሓንቲ ትርጎም፣ ሓሙሽተ ትርጎም ክሕዘልኩም። ኪዱ ደኣ። ሂበኩም እየ። መውጽእ ሓዳርኩም ትኹን። ድሕሪ ሕጂ ግን ኣይኣምንን እየ። ጀብሃ፣ ሕጂሲ፣ እዚ ትገብሩ ሰባት፣ ሓገዝ ብራወ ሰብኣይ ትብሉ መሰለኒ እምበር፣ በሉ፣ ኣማዕድየ ሪኦኩም ደሓን። ዋጎ፣ ኮፍ ኢልና ንሪኦም እንታይ ዶ? እንታይ ትገብሩ ኣለና? ግልጽ ላዞ ተሳትፎ። ምንሽር እኮ እዩ። ምንሽር እንድዩ። ሓሙሽተ ትርጎም። ኣብዚ ትሕት ኢላ መሓሽቱ። እንታይ? ደሓን ጽቡቕ ኣለኹ። ጽቡቕ ኣለኹ። ብእውነት። ዋላ እኳ ኣይፍለጠኒ ንዓኻትኩም ረኺበሲ። ጽቡቕ ኣለኹ። ጽቡቕ እየ ዘለኹ። ኣነ ተሰላም ጽቡቕ ኣለኹ። ግደፍ እንዳ። ኣይኮነን። ጽቡቕ ኣለኹ። ደሓን እየ። ዳርጋ ደው ኢለ እኳ እየ ዘለኹ እሞ ከምኡ እዩ ደልየ እቲ ኩርሚ ምባልካ ኣይፈትዎን። ሕቖይ ይሕመኒ። ከምዚ ተበይለ ደሓን ይኾንኩም ደው ኢለ ዘለኹ። ሕጂ እዛ ዓዲ ኮለል እየ ዝብላ ነዛ ዓዲ። ከምዚኣ ክብል እየ ዝውዕል። ሕራይ ጽቡቕ። ስንዲ ደኣ ጥዕና ሂብኩም ዘሎ። ሰዓት ዝሓዘቶ ይበጽሕ። ሰዓት። ኣይ፣ ኣባ ባሻይ ኢሉ መሲ። ኣንተን ኣንስቲ እየን ሳላ ግዜ እንታይ ፈሊጥና ምልክና ናዋ ሰብኣይ የልቦን። እንታይ ክቑጸራ? ሓደ እንዳበለ መውዓሊ እዮም ዝነበሩ እዮም። እይ በሉ። ግደፉ ደኣ። ነወይ ደኣ፣ ኣታ ኣፈይ ደኣ ዘበላሽዎም ዘለዉ ገደደ እምበር፣ ናይ ካልእ እኳ ኣደለየ። ዘረባይሲ ብዝኾነ ሕማቕ ኣይዛረብን እየ። ሎሚ ደኣ ማዕረ ኮይንና እንዲና፣ ኣንስትን ሰብኡትን እንታይ? ዋ፣ ሓሊፈን እምበር። ኣባኻትኩም እንተኾይነን ማዕረ እምበር፣ ኣባናስ ክልተ እየን ንሳተን። ዋ። ብእውነት፣ ኣቱም ሰባት ጠፊእኩም። መን፣ መዓስ ካብ መዓስ ማዕረ ኮይና? እታ ፈሊጥናልካና እንድዒ ንሕናሲ። ዋ። ኣይ፣ እንድዒ፣ ዳርጋ ሓያለ ጀሚረን እየን። ጀሚርወን ነይሩ እዩ ቅድም እውን። ትምህርቲ ሳዕ በቃ። ንስኻ ሰንክት ያው፣ ኣነ ክንድዚ ክፍሊ ዝበጻሕኩ ምስ በልኦም ሽዑ ኣትዩ። ዋ፣ ኣበ ኣባላሽያሉ እንጀራ። ኣብዚ ሳሕል ሕጂ? ይኣኽለኒ። በባሻ፣ ኣብዚ ሳሕል። እወ። ማይ ውረድ ብለኦም ነተን ሰብኡተን። እታ ብማይ ምረድ ወረድ ተሓሊፍሉ እኳ ጽቡቕ ኣይወቕዖም በል። ናይ ማይ ምራድ ስርዓኒ ንኹልኻ። ምቓዕ ክጅምራ ኢለን ኣሎ። ኣነ እቲ በዓቲ ኢለዮ። ርእየ ኣለኹ ነገሩ፣ መድሃኒት ተኾይኑ ወሪዱኩም ኣይፈልጥን እዩ። ሰብኣይ ክትኩሪ ኢልካ ዓገብ ትገብር ኣለኻ እንተ ሰበይቱ ትቕድመካ ንቕድም። ንሱ ስቕ ኢሉ ይሰምዕ። ኣይ ከምዚ፣ ኣይ ከምዚ። ወነቲ ሰብኣይ ኸ ዓገብ ትገብር ኣለኻ ኢልካ ትኩሪ ኸይድካ። ነቲ ሰብኣያ ኣቐሚጣ ንሳ ክሳዳ ሰሪሓ። እንታ ነገርካ ተበላሹ እዩ። ኣበይ ኢኽን ረኺብክናሎም ደቀይሲ ክዘብጥ? ኣንታ ሰብኡት ዶ ኣይኮንኩምን? ዋ፣ ገፊሕ እኮ እዩ በሎ ቦታታ። ሱቕ በላ እስኪ በልወን። ዓቢ ሰብኣይ ክገንሕ እየ መጺአ። ኣየ እዘን ኣንስቲ፣ ዋ ምዕቤት ይፈልጣ። ትፈርህ ኢኻ ብለካ፣ ኣነ እኳ ፈሪሀ። ካይወቕዓኒ ዶ ኾይነ? እንተኾነሲ ሓጸባ ዘረባ እንተተዛረባ። ከም መምህር ተስፋይ ከኣ ብእዝኒ ዝሃድሙ ከይትገብረኒ። መምህር ተስፋይ ብእዝኖም ሰሚዖም ሓቂ ዝመስሎም። ቡና ጌርኪ፣ ጽቡቕ ጌርኪ። ኣንታ ሓደ ባስ ብንሰብ ትሄድ የብልካን። ኣይ። እዋ፣ ንምንታይ እያ ፈሊሑ? ፈሊሑ ባሃብለና። እስታ መሳተያ ዘሎ? ንሕና እዚ ናይ ደቂ ኣንስትዮ ኣብ ተጋደልቲ ጥራሕ መስለና ነበረ እምበር፣ ኦይ። ኣብ ዓዲ ዝኣተወ መዓስ መሲሉና። ኣትዩ፣ ኣትዩ። ብእዋኑ እንድዩ ተገልቢጡ። ንሳተን እኳ ተማሂረን ቁሩብ ይሕሻ። ሓያ ገብራ። እዚአን ደናቁር እኳ እየን። ከምዚ በቃ ካብ ገለ ወፂኤ ዝምጅርጥ። ሰብኣይ ስኽ ኢሉልና ኢልካ ከም ግዳይ ኮይኑ ይረአየና ኣሎ። ኣንታ ሎሚ ንግሆ ድያ? ሰበይቲ ትገብሮ ነበረት ንሰብኣይ ደቅሹ። ሎሚ ንግሆ። ወሎሚ ንግሆ ርኢኻ ዶ ብራድዮ? ሰሚዐያ፣ ሰሓቕ መይተ። ኣነ ኸዓ ይስሕቕ ኣለኹ። ኣንታ እሞ ናይ ዝግበር እንዶ እቲ ተዋስኦ እኮ እናታትኩም እዮም ዝዛረቡ ዘለዉ። እንታይ ዝብል ኣይሰማዕኳን እንታይ። ዋይ። ኣንታ ንገረስ ከጸቢቕካ ናተይ ስምዓ። ከድዋ ነሰ። ኣየ እዛ ጉድ ሕዚ ኣታ ትሕሰልኩም። እምቧ። ኣነ ዓብዪ ክዛረብ ሲ፣ እዚ እኳ ካብ ሓቂ ሓሊፈ እየ እምበር። ናይ ቅሙጥ ነይሩ ንናይ ቀደም ዘይተወደኦ ሓኾኽ ዘይበለ ቆፎ እምበሪ ኣኺልና እኳ ኢና ድሕሪ ሕጂ ሲ። ዘረባ እኳ መልሓስና ክዕጸፍ ኢሉ ከም ወልዳ ወልደ ማርያም ብል መሰታይ እኮ። መሳቱ ኢና። ወልዳ ወልደ ማርያም መሰታ እዩ። ኣቦም ኣይተ ወልደ ማርያም ኣብዚ ዓዛርና እዮም ነይሮም። እሶም ተማሂሮም ነይሮም መስለኒ፣ ስዋኪን ገለ ምስ መደግያት ብሓደ ውዕሉ ማቕ ገይሮም፣ ሓደ ረቂቕ እዮም ነይሮም። እኒሀ ምስኦም ይውዕሉ ነይሮም ምስ ደጊያት መሓሪ። ኣብ ዓዲ ሽወደን ረኺበዮም ነቦይ ወልደኣብሲ። ዝገርመኩም እዩ። እንዳበላዕኩም ስራሕ ጸገምካ ኣይፈልጥን እየ። ደሓን እየ። እ? ፖለቲካ ምስ ተሰጉ እዋ። ተራኺቦም 10 ዓመት እኳ ዘይገበሩ ብሓንሳእ። እንደ ነይሮም። ኣብዚ እንደ ነይሮም፣ ስለ ኣዲስ ኣበባ እንደ ነይሮም። ነይሮም ቀደም። እቶም ዶ? ክገዝኡ። መንግስቲ ኸ፣ ክብረ መንግስቲ ኸ ይጽብጽበሎም ዶ? ኣበይ ግዝኣት ነይሩ ኣምሓራ? እንታይ ነይርዎ? ኣበይ ደይ ነይርዎ ኣየ ግዝኣት ኣምሓራ? ኣይ ኣኽሱም ድያ ትገዝኣ ነበረት? ይበሉስ ከኣ ትግራይ ከኣ እምበር ጎንደርን፣ ካብኣ ናብኣ ከኣ ጎንደር ቅጽላህና እያ። እምበር፣ እንታይ ደይ ነይርዎም ንሳቶም ገዛኢ? ንሕና እኳ ገዛኢ ኣኽሱም እያ። ኣብ ንጉስ ሰሎሞን ኣትሒዝካ ስጋዕ ቀዳማዊ ምኒልክ ዛንትኡ እንተልይኩም ኣኽሱም እያ። እዚኦም ድሕሪት እኮ እዮም። ላሊበላ ኣብዚ ከምዚ ነይሩ መንግስቲ እምበር፣ ሽዋ ትማሊ ብምኒልክ ሰበይቶም ዳ ኣይኮነን ዘጠሻ። ዋ። እዚ እኳ ምሳና ይዛረቡን እዮም ከምኡ ኢሎም። ኣርባዕተ ሃፀይ ጎንደር ነይሮም እዮም። እኳ ጎንደር ተበሉስ፣ ኣብ ስቶ ቤራ ተኣንጊድ የብለካ። ካብ ግሪዳዋ ክመጽእ ባቡር ሰሪረ። ኣምሓራ ደጊም እኒሄ ብዛዕባ ዘረባ ምስኦም ጥራሕ ኣምሓራ እያ መሊኣ እታ ባቡር። እወ። ካብዚ ናበይ እያ ትኾነልካ? ኬድ እየ። ኣይትፋለጥን ኢኻ። ሕጂ ተሰቒለ ይኸይድ፣ ተራእኹም ጥራሕ ጋልኛ ይዛረቡ። ተጸሊእኒ ምስኦም ኮፍ ምባል፣ ተኸድኩ ቦታ ክረክብ ሰድያ ስእን ኣለኹ። ተገልቢጠ ናብኣቶም እታ ሰድያ በጺሑ ክመጽእ ኢሎም ኣይኮፍ ኣይበልዋን፣ ይምለስ ኣለኹ። ምስ ተመለስኩ፣ ንሳቶም ሰብኣይ ምሳና ኮፍ ካይብል እኮ እዩ ገዲፍና፣ እንታይ ኮይኑ እዩ ኢሎም። ኣንተ እንለው፣ ኣየ፣ ምን ናቸው ነህ እዛ ለቀ፣ ቦታ ለቀ እዛ ሂደህ የነበርክ ለምን ልትፈልግ ነው? ቦታ ፈልጌ ነበርኩ። ለምን? ይህን ሰገራ ሆነብን። ሽቓቕ ነይራ ኣብዚ ከምዚ። ሰገራ ሆነብን በዚህ፣ ለኔ ጸሊእኹም ንዓና ከይትኾኑ ይብሉኒ ኣለዉ። እንታይ ጌርኩምኒ? ኣነ ደጊም ነዚ ጥቓ ሽቓቕ ዘለዎ ቦታ ጸሊኤ ይረክብ ኢለ ይረኸብኩም ተመሊሸ። ሓደ ክልተ፣ ሓደ ክልተ ኢለ ዝዛረብ። ነገርኩም ደኣ ኣምሓራ ፈሊጥኩሞ ይብሉኒ ኣለዉ። ኣብ ኣምሓራ ተመሊሾም ከማል ኣምሓራ። ኣምሓራ ልጅ፣ በልጅነቴ ሳለሁ ነዋ። ወታደር ተበልኩዎም፣ ጾርካ ነይሩ እዛ ሃገርካ ይብሉኒ ኢለ። በልጅነቴ ሳለሁትና፣ እረኛ ተባቴ ጋር ነበረ ኣማራ። እንታይ ይሰምዑ ኣለዉ? ሓደ ወዲ ኮሎጉዛይ፣ ሓደ ወዲ ሓማሴን ኮንትሮባንዳ ዝሓዙ ኣብቲ ምድሪ ሰድያ ዝሓዙ ኣብዚ ኣለዉ፣ ይሰምዑኒ ስኽ ኢሎም። ኣነ ኸኣ ስኽ ኢለ፣ እንደዚ እረኛ ምን እረኛ? የምን እረኛ? ከብቶ ይጠብቁ ነበሩ። ኣማራ? ኣዎን ኣማራ። ምን ኢሎም? ኣማራ ከብቲ ይጠብቁ ሓማሴን? ኦሮ ከብቲ ኣየኖት ነው የሚጠብቁ የነበሩ? ሲዖም ኣህያ። ኣዎ፣ ኣህያ ነው፣ ኣማራ ኣህያ ነው የሚጠብቁ ነው። በመጠበቆም፣ ፈረንጅ አሉና፣ ውትድርነት ፈልጎ ይመጡ። ውትድርነት ሳጡ ተመልሶ ወደ ጥበቃ ኣህያ ይገቡ። እኛ አይደለንም፣ ሸዋ አይደለንም። ጎጃም ነው የሚሆነው። እኔ አላውቀውም። አማርኛ በእሱ ነው ያወቅኩት እንጂ። ስቕ ኢሎም ይሰምዑ ኣለዉ እዞም ክልተ ደቂ ሃገርና። ሓደ ወዲ ሓማሴን ሓደ ወዲ ኮሎጉዛይ። ስቕ ኢሎም ሰሚዖምስ ቤራ ኣብኡ ኣብቲ ውሽጢ። ቤራ እዛ ዓባይ ጥርሙስ ኪሎ ነቶም ሰብኣይ እቲኦም ሃቦም። እንኮ ቤራ። ናይ መን? ዋ፣ ኣብቲ ዘለዉ ሰደምልኩም። ኣበይ ዘለዉ? መን ዝፈልጦም? ከመዓልካ ዘይበለንስ ቤራ? ደሓን። ሰልኮም ተወሰድዳ። ሰድዳ እሎም ድቅሶም ኮይኖም ኣቑሑ ጥራሕ ውሽጢ ውሽጢ መሊኦሞ ኮንትራባንዳ። ስተይ ደኣ ደሓን ኣቦይ፣ ስተይ ደኣ ደሓን። ደሓር ክንላለየኩም ኢና። ኮይኑ ኣነ ዘይፈልጦ ገለ እስክብና ተኾን ፈልጦ ምዃኑ። ዳሕራይ እንዳተፋሕኩ መጺኡ። ኣይ፣ ዋይ ኤርትራ፣ ዋይ ኤርትራ፣ ዋይ ኤርትራ። ኣቱም ሰብኣይ፣ ንበይንኹም ኣብዚኦምሲ ከም ዝመሰለ ድፍረት ኣለኩም። ዋ፣ ይሕሱ ማእሳሊ። ልክዕ ዘይኮነ ሌላ። ብምንታይ ፈሊጥካ ኣምሓራ ኢሎም ንበይ ከይደ ኣምጽኤ ክብሎም። ኣብ ዓደይ መጺኦም። ቆጺሮም ነይሮም፣ ምስ ኣቦይ ዓሰባ ነይሮም ኢለዮም። ዘይኮነ እኳ ኣይተዛረብኩም። እቲ ድፍረትኩም እባ። ዋ፣ ሳይ ኣፍጥረተይ፣ እንተ ዘይጠፊኣኒ ሳይ ገድፋኒ። በላይ ቆርጢበ ክንወርድ ከለና ኣብ ኣዲስ ኣበባ፣ ምሳና ኢና ንወስደኩም ኢሎምና። ኣይ፣ ኣይከይድን እየ። ኢሉ ናበይ ኢኹም ትኣትዉ? ብራንዳ፣ ከምዚኣ ዝመሰልታ መስጊድ ኣስላም ኣላ፣ ኣብኣ ኣለና ሓደ ወዲ ዓድና። ናብኡ እየ። ጉልባ እየ ዝበጽሓኩኒ ብመኪና ገይሩ ተኻርዩ። ኣብኣ ኣብጺሑኒ፣ ምስ ወዲ ዓደይ ኣራኺቡኒ ከይዱ። ዋ፣ እንታይ እሳቶም የስሕቑ፣ ኪር፣ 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 ኪር ይብሉ። ኣበይ እቶም መጠብቆም? ኣህያ። ዋ፣ ከብቲ መሰቃለልዎን ከ ኣብ ኣድጊ ተመሊሸ። እሞ እንታይ ኢሎም? ዋ፣ ኣባና ምተቆጥዑ። እሳቶም ኣይቁጥዑን እዮም። ዝመስል ተዛሪብካዮም ሓሳዊ እዮም ዝጸልኡ። እምበር እንድሕሪ ትክክለኛ እዚ ክዛረብ ከለኹ፣ ኣብዚ ጉባኤ ክዛረብ፣ እኛ የምንወደው እንደ አባባ ክፍሌ አድርጎ መናገር ሰው ሳልፈራ እንዲህ ብሎ ኩሎም ሁጭ ኢሎም ከሉ ሃገርና ከባቢ እንደዚህ ብሎ መናገር ነው የምንወደው። ሰላም በሉ፣ ሰላም ኢሉ፣ እድሜ ይስጣችሁ። ኦይ፣ በዚሕን እኳ እድሜ፣ እድሜ። በዛ፣ በዛ፣ አንተ ሌላ ምርቃ እንዳለ ስጠኝ። ያለው እድሜስ በዛኝ ኢሉ። ሲዕቆም ከምዚ ኢና ንፈቱ። ኣይ፣ ሎሚ፣ እዚ ታሪክ ወይ ሓደ ነይሩ ፈላጥ ወዲ ሃገር። ታሪክ ናትካ እኮ ክትከይድ እያ፣ ኩሉ፣ ኩሉ ክወስድዋ እዮም። ይሰድዋ። ኣነ ዋላ ትጎድእ ንጉስ ኣይኮነት፣ እውነተኛ ኸኣ እያ። እምበር ሕጂ ደቅና ኣይፈትዎን እዮም። ሕጂ ናይ መንግስቲ ክተምጽእ ከለኻ ካብዚ ናይ ጣልያን ኩልፍ ኣቢሎም ተዛይድካንን እዮም። ዋላ ኣይፈትዉን እዮም። ንምንታይ ውሽጣ ከይትወጽእ ቅበር ቅበር እዮም ዝብሉዋ። እዋ፣ ኣንታ እሞ እንታይ እብና ያሎ ሓሲና ክንዛረብ። ኣንታ እዚ ንጉስ ኤርትራ ኣበይ ኢኹም ዝረኸብኩሞ? ኣበይ ዓዲ ከይዱ ገዚኡ እዩ? ኤርትራ ባሕረ ጋሴ ትብሉ ኣለኹም። ባሕረ ጋሴ ደኣ በዓል ራእሲ ወልደንኬልስ ነይሮም እንድዮም? ራእሲ ሃይሉስ ነይሮም እንድዮም? በዓል ደግያት ባህታ ነይሮም እንድዮም? ኮረጉዛ ነዚኦም እንተኾንኩም ኩራፍ ነይሮም። ካብኡ ኸዓ በዓል ራእሲ ኪዳነ ማርያም፣ ደግያት ተስፋ ማርያም፣ እዚኦም ኮነ ንሓደ ሓደ ኸዓ ምግግጫው ነይሩ። ግን ሃፀይ ዘበለሲ ወይ ንኤርትራስ ብሓቂ ነገር ንምሙልኣ ሒዙስ እተኸላኸለላ እንተዋይ ንጉስ ነይሩ። ኣንሆ ኣይከልከልዋን። ክኣቱ ዝበለ ቱርኩይ ክንደይ ዓመት ገዚእዋ እዩ። እኒሄ ብድሕሪኡ እንግሊዝ ኣትይዋ እዩ። ካልኣይ እኳ እንግሊዝ። ሪኦኹሞ ታሪካ ብዙሕ እዩ። ግን ኣይፈትዎን እዮም እዞም ደቅና። ጉዕፅፅፅ ኣቢልካ ናይዛ ናይ ሎሚ ካብ ኣፍንጫ ንላዕሊ እዮም። ኣይኮነን። ካብ ውሽጢ ከብዲ ኣይደልን። ንሳስ ይተኣማመኑላ እዮም። ማይ ገሊኡ ኣይፈትዎን እዩ። ኤርትራ ከም ሓንቲ ሃገር ኮይና ዝቖመት ጣልያን ምስ መጸ እዩ። ድሕሪኡ ብዙሓት መንግስታት ነይረን እየን። ቅድሚኡ ብዙሓት መንግስታት ነይረን እየን። እወ። እዚ ደጋ ዝበሃል ሓደ መንግስቲ ነይርዎ። እቲ መታሕት ዝበሃል ሓደ መንግስቲ ነይርዎ። ባዜን ብገዛ ርእሱ ባርያ። ባርያ እውን ሓደ መንግስቲ ነይርዎ። እወ፣ ባዜን ንኽሱም ሒዝዋ ነይሩ። እዚ እቲ ሓቂ፣ እወ። ህዝባዊ ግንባር፣ እወ። እቲ ሓቂ ታሪኽ ኤርትራ ተጻሒፉ እዩ። እወ፣ እወ፣ እዚኣስ ንተኣማመነላ ኢና። ስማዕ ክነግረካ፣ እቲ መንግስቲ ምግጫው እዩ ነይሩ። ሕጂ መቸም፣ ኣዘጋን ጸዓዘጋን ይበሃል ሓማሸን። ክልቲኦም ዋግኡ ነይሮም። እወ። እወ። ክልቲኦም ራእሲ ሃይሉን ራእሲ ወልደንኬል። ርኢኻ? ኣብዚ ሰራየ ኸኣ ኣቦኦም ንራእሲ ኪዳነ ማርያምን ኣቦኦም ንደጊያት ተሳርያም ከኣ ተዋጊኦም። ርኢኻ? ኣብዚ ኣብ ጫዕና ድጉ ኣዳም ከመ ድጉ ኣብ መፋርሰ ዶ ዝፈሰሰ ዝበሃል ኣብ ክራር ገረ ሰሚዕኹም እንተኾንኩም። እወ። ክልቲኦም ተዋግኡ። ስዒርዎም የገብርዎም ነይሮም ዓረዛ። ጻዕዳ ቀይሕ ከይኣትዎ ንጣፍሲ እረይዎ፣ ቀይሕ ኣትይዎስ እረይዎ ኢሎሞም ነቲ ቀይሕ ጣፍ። ነዚ ሃገር ነሰራይዎ። ሕጂ ኣይተስገዶም ኢልዎም ነይሮም። ዓቢ ሰብኣይ ከይዶም ግብሪ ክኸፍሉ፣ ዓቢ እዩ ዝኸይድ ነይሩ እቲ ግብሪ ክኸፍል ንዓረዛ። ከምኡ ምስ በልዎም ተገልቢጦም መጺኦም ኣብ ኣቶ ፍስሃየ ኣቦኦም ደጊያት ተሳርያ፣ ንሶም እዮም በዓል ቆጽሊ ነይሮም። ከምዘን ኣብዚቶም ዓጢቖም ከምዘን ኣንስቲ፣ እወ። እዚ ከምዘን ናይ ኣንስቲ ገይሮም፣ "ባዕ፣ ኣንቲ ባዕ ኣይተስጎዶ፣ እንታይ ኾንኩም?" ዝበልዎም፣ "ከም ኣዴታተይ ኮይነ።" "ዋዕ፣ ረምጺ ዘረባ፣ ከም ኣዴታተይ ኮይነ። ኣይፋልኩምን፣ ፍትሕዎ፣ ስረኹም ግበሩ፣ ግደፉ" ትበልዎም። እምበኣር ንገሩኒ፣ እንታይ ከም ኣዴታት? እምበኣር ከምዚ ኢሎምና፣ ዓረዛ ቀይሕ ጣፍ ኣትይዎም እረዩ ማለት እዩ። ዶ፣ እወ። በሉ ክተት። ኣምጽዎ እንተ ንእኽሊ። ኣምጽኦ። ኣይንኸፍል ኢና። ዕጠቕ። ዓረዛ ጽጉባት እዮም ክብሉ። መሰስ ኢልካ ወጽእ ኣለዎ ዝበሃል። ኣኺፎም ጸኒሖም። ባል ተበልካ። ንኣይተስጎዶም ድዮም መን ድዮም ዛቦኦም ንራእሲ ኪዳነ ማርያም? ኣስላማይ እኳ ይብልዎ በዓል ዓደራ ጉዲ ኣብ ፈረስ ኮይኑ ብታሶስ በትሪ ብመሸንጎ ዝሃቦም ቁልቁል ቁልዕጽ ቀቲሎሞ እናብታ ተቐይሮም ኣብዚ ብኣድጊ ጽዒኖም ኣምጺኦም። እተን ጓል ኣይተስጎዶም ኣብ ደጋ ኣብ ኣቶ ፍስሃየ ኣትየን ኣለዋ። ዓዲ ዃላ። ሕጂ እንታይ ይብሉ ኣለዉ? ዓዲ ዕናብታ ምስ ተቐብሩ ነታ ሰበይቲ ኪዱ ርድእዋ ነታ ሰበይቲ ኢሎም። ሓብቱ ኣሕዋን እዩ ዝመውት ዘሎ። እወ። ና፣ ና፣ ና። መዓኮር ዘይብላ። እወ፣ እሞ ሰሪሓ ዝኣ። ሰሪሓ ዝኣ ደሓን። ሓዝ እንዶ። ደሓን ደፎማ ንኸብቦም። ኣቦ ባሻ ሓዝንኩም። ጣዕሙና ዳ፣ እወ። እወ፣ ዋ። ኣንታ እሞ ቁሩብ እየ ሰቲ ኣነ ሙላይታ። ቁሩብ እያ፣ ገለ ብላ። ኣይ። ቁሩብ እያ። እቶም ዓኮራ እንዲ ክምብል ትብል ኮይና፣ ቁሩብ። ዋው፣ ንዕን ደሃብን። ጥዑም፣ ጥዑም ይሃብኩም። ጥዑም ይሃብኩም። ከምዚ ክትርኩና ዘለኹም ደቅኹም ከኣ ከምኡ ገይሮም የኽብርኹም። ወሊድኩም ዘመድኩም ዘመን ከኣ ሰላም ኮይኑ፣ እቲ ደረጃ ስደት ኢኹም ዘለኹሞ፣ እቲ ዓድኹም ከኣ ከምቶም ጸዓዱ እኒሀ ገዚኦም ዝኸዱ ዘለዉ ከምኦም ከኣ ገዛእቲ ይግበርኩም። እኒሀ ሰብ ይጠምታ ይጠምት ኤርትራ። ጠምቱና እምበር ኣይንጠምቶም። ተሰዲዱ ኸዓ ዓዲ ይምለሶ። ዓዲ ስደት ኢኹም ዘለኹሞ። ዓድኻን ዓይንኻን እዩ። እግዚኣብሔር ስምምዕ ከያውርደልና እግዚኣብሔር። ኣነ ኸዓ ቀድማኹም ድሕሪ ሕጂ ሰቲና በሊዕና ኢና። ኣቦይ ክፍለ ጽቡቕ ከይዶም። ከምዚ እናተዛረቡና ኢልኩም ተዘንትዉልና ይግበርኩም። ንሳ ኢና ንምነያ ንሕና ድማ። ከምኡ ከኣ እዩ። ከምኡ ዳሕራይ ንዐን እንታይ ኢሎመን? ከይዶም ንዐን ብስራት በሉ ጎይታይ ድል ገይሮም ሓውኩን እገለ፣ ተሳዒሮም መይቶም ኢሎም። እልልልልልልልል፣ ሓወን መይቶም እኮ እዮም። እልልልልልልል ኢለን። በላ፣ በላ፣ ወይ ቃጸል። ምን? እንታይ ደኣ፣ በሎ፣ ምዳ እዚ፣ መዓንጣና ሓሪሩ ዘሎ። ኣይ፣ ወይዘሮ በር፣ ስታያ። ጥቂት ክን ኣለኹን፣ ዓቒርክን ኢኽን ዘለኹን፣ መኣስ ደኣ ክኸውን እዩ? ከይድና እኳ ኢና ክንሕጀ ንእስከ። እዋ። እንታይ እሞ ደኣ ፈውሲ ተኽስታይ ኣሎ? ርኢኹሞ? ሕጂ እልል ኢለን ክመጹ ከለዉ ብእልል እልል እልል ያብልኩም ትስልም ኣቢለንኦ። ኩልኹም ገጽኩም ክደኑ ኢሎም ኩሎም በኽዮም። እቶም ወታደራት ብኸይ ፍቓድ ሂበከ እየ፣ መሕዘኒ ድማ ክንድዚ ሂበከ እየ ወራሕቲ ኢሎም ዳርጋ ሓዘነን ሓዚነን ከምዚ ኢሎም ይብሉና። ዛንታ ከም ዝመሰለ ጸኒሑ እዩ። ቁሩብ ከኣ እዩ። ንዓናስ ኣባባ ሓጎና ማለት እዮም። ከምኡ እዩ ነይሩ እቲ ናይ ኤርትራ እምበር፣ ራእሲ ወልደንቸል ካብኦም ዝደፍዐ ሰብኣይ ነበረ። ሰምሓራ ተዋጊኦም ነይሮም እዮም። ብዕርቂ ይኸይድ። እዚ መይቱ። መይቱ። ኣብዚ። እቲ ከማይ ንመስፍን ዘምሃሮ። መጽሓፍ ቅዱስ ዘንብበልኩም ነበረ ከሎ ዶ? ኣሎ። ኣብዚ ዓዲ ድዩ? ኖ፣ ኖ፣ ኣታ፣ ኣይ ዓድና። ስሕቡ ኾን ኢሉ። እሱ ርእሱ ሒምዎ መጽሓፍ ቅዱስ ኣንብበለይ ዝብለኩም ነበረ። ኣንብበለይ፣ ኣንብበለይ ትብሎ ነበርኩም። ወይለይ፣ ወዲ ዓብደላ እዩ። እወ። ንእሽተይ ዓሚ እዚኣ መጺና ሓቅኻ፣ ሓቅኻ። ከምዚ ኢሉ። ሓቅኻ። ንእሽተይ እዩ ከም ገለ ገይርዎ። ኣቦኡ ምስ መተ ረኺቦሞ ይኹኑ፣ ክቐርስ ዋላ ብእግዚኣብሔር ይኹን። እኒሀ ከም ገለ ኮይኑ። ስጋዕ ሕጂ እውን ኣይተመልሰን ኣሎ። ጥዕና ይረኸበን። ውይ። እሞ መጽሓፍ ቅዱስ ኣንብበልኩም ኣስላማይ? ደልይዎ ንሱ። ይፈልጥ እንዲ ትግርኛ ጸቢቑ እዩ። እቲ መጽሓፍቲ ኩሉ ሕጂ ክግንጽል መጽሓፍና እዩ ዝውዕል። እወ። ዓባዩ ኸኣ ክስታነይቲ እያ። ውለድ ኣሎ። ኣኽሱም እያ። ተራእዩ ይፈልጥ ነይሩ ቅድሚ ሕጂ። መጽሓፍ ቅዱስ ተገዲሱ ዘንብብ ኣስላማይ? ኣስላማይ ወይ የንብብ። ኩሉ የንብብ። ኣብዚ ቤተክርስትያንኩም ትፈቕድሉ? ዋ፣ ኣብዚ እንድዩ ኣብ ገዛ። ኣብዚ ገዛኹም ድዩ? ኣብ ገዛና እንዳ እዩ። ምሳሕ ዳ። ምሳሕ ዳ። ምሳሕ። ምሳሕ። ጸኒሕና ቁሩብ ክነዕልል። ትብል ፍቓድ ተገይሩ እዩ። ደሓን እኮ እዩ፣ ጋና እዩ ዘሎ ግዜ። ጋና እዩ፣ ጋናስ ጋና እዩ። እንተኾነሲ፣ እቲ ተትጅምርዎስ፣ እዚ ክንጅምር ወይ ካብ ምስታይ ምብላዕ ከይኸልኣኩም ከዓ ትሻ። ዋ፣ ደሓን፣ ንዕዳ እዞም ዓበይቲ ኣሕዋተይ ዝብሎ እምበር፣ ምሳሕ ተቐድምና ሓይሽ መስለኒ። እወ። ኣነ ከምታ፣ ይታ? ግርም ባርያ። ማሕበርና እዩ። እወ። ያነ እንድሕር ቡን ሰትየ እንጀራ ይበልዕኒ። ኣኺሉኒ ማለት እዩ። ክሓዊ ቁሩብ ካብቲ ነበሮ ግን ይሓይሽ። ምስታ ኣዲኡ ካብ ኩሉ ሕማቕ ኣሎ። ምስ ኣዲኡ ስምምዕ ከሊኡ። ንዓይ ሕጂ እንተኸድክዎ ከምዚ ጥዑይ ኮይኑ ይዛረብ። እዋ፣ ተገደፍክዎ ድማ ኣብ ነበሮ ተመሊሱ። ሕሙም ዲኻ? ስኺል እንድዩ። ከምዚ እንታይ ከም ዝኾነ ሕጂ መስተ ይሰቲ ነይሩ። መስተ ለሚዱ። ሽጋራ ለሚዱ። የብሉን። እምበር እቲ ድሕር ጀሚሮም፣ እወ፣ ሕጂ እዚ ንምንታይ ካልእ እንታይ ኣምፅኡ ኢሉ እኳ ገዛ ናይ ኣቦኡ ነበረ ንብረት ሓፃውን ዘሎ፣ መሓረድ ዘሎ፣ ጎዞሞ ዘሎ፣ ቁሸት። ካልኣይ ነገር ነታ መረባዓት ቀሊጡ ክሸጣ ሕጂ ይሰምዕ ኣለኹ። ከምዚ ገብር ኣሎ፣ ቆዑ ይሸይጥ ኣሎ፣ ገለ መለ ይብሉኒ። ካብዚኣ መርሕኒ ኢለ ገፈፍ እናበልኩ እኸይድ ኣለኹ። ነቶም ዓዲ እታ መስጊድ ዓርቢ ተኣኪቦም ዝጸንሑ፣ ኣንቱም ገዚእኩም ዘለኹም ናይ እንዳ ጅማሽ ኣደም ኣቑሑ ጽባሕ በዚ ዕውረይ ከለኹ ሰደድና ከይትብሉ፣ ቀሊጥኩም ክትተርፉ እተን ገንዘብ ትመልስወን። ሓሚሙ ኢልኩም ክትዘምትዋ? ሕሙም እዩ እዚ። ሰብ ዝፈለጦ፣ ንጉስ ዝፈለጦ ሕሙም እዩ። ካብ ሕሙም ትዕድጉ ዘለኹም። ኣዲኡ ኣላ ጥዒቲ። ነዲኡ ሰጒጓ። ንስኻትኩም ከምዚ ክትገብሩ ምስ በልኩም፣ ኣዲ ኣብይዎ። መሊሶም እውን። ሕጂ እንደገና ኣብ መረባዓት ማይ ጻዕዳ፣ በሉ እዛ ማይ መረባዓት እዚኣ ወይ ተቐሪጣ ወይ ገለ እንተኾይና፣ ኣንታ ኣብ ዓዲ ዘለኻ ደጊም እኒሀካ ደኣ ናይ ቀበሌ ዘለኻ፣ ንዓኻ እየ ዝኸስስ። ካይተቕርብ፣ እቲ እውን ካይቐርባ፣ ሓደ እውን ካይቐርባ። ናይ መን እዩ? ገንዘብ ኣቦ፣ ናይዛ ሰበይቲ እዩ። ክገዝኡ ኢሎም ምስ መጹ ድማ ጫዳ ከይተቕርባ ኢሎም ገዚዞም ሰዲዶሞም። ኣበ ዚንጎ ቀሊጡ ክሸይጥ እኮ። እታ ዚንጎ እንታይ ሰብ ከጸልሎ እንታይ? ኣቦኡ ምስ መተሲ ብድሕሪኡ ንፉዕ ኣቦ ነይርዎ። እንታይ እሞ? ዘይምለሱ። ንሶም እዮም። ካሊእ እኳ መምለስን መበልን ኣለዎ። ንሶም እሞ ኣብታ ዝኣተዋ ክጠልቁ ተዘይኮይኖም ንምጻእ ዘይሓስቡ ሰብኣይ ኣለዉ። እኒሄ፣ እንታይ ኮን ኮይኖም ይኾኑ ኢለ ዝጥይቆ ጠፊኡኒ። እዋ። ሕጂ ሰብ ይስንብድ። ዋእ፣ ከምዚ ኮይኖም፣ ከምዚ ኢለ ተጠየቁስ፣ ዋእ፣ ተባርካ፣ እዋ። ካብ ማ ይስንብድ ሰብ ካብ መሊሱ መርጢ ይኾኑ ነቲ ዝኣተውዎ። እዋ። እቲ ሓደ እንታይ ኮይኑ እዚ ሰብ ገዲፍናዮ ኢና። ንሕናሲ እቲ ሎሚ ደኣ መጺኡ ዘሎ ግዝያዊ ነገር ደኣ ምስቲ ግዜ ዘይተካየዱ ኢና ንብል ዘለናስ፣ እዚ ቆርዲድ ጽኑዕ ክብሎስ ኣብ ቆርበት መተ ይብሉ። እንታይ፣ እንታይ? ድገማ እስቲ። ቁርዲድሲ እዋ። ጽኑዕ ክብልዎስ ኣብ ቆርበት መተ። እዚ ናይ መምህር ተስፋይ ከምኡ እዩ። እንታይ እሞ ክንብል? እንዶ ኣልከ ሰይቲ ኪዳነ እያ ወሓቂ። ደሓን እዮም። ደሓን እዮም። እዛ ናይ ቀረባ እዋን ድያ? እዛ ናይ ቀረባ። ዋ፣ እሳሲ ኩላና ቪና ዘለና። ዋ፣ ኣነስ ወረ ኣይተራኸብናን ዘይኽእል ኮይነ እምበር፣ ሓኒቖም ካብ ጎይዞም መቶ። ናይቲ ድላዩ ግበሩ፣ ወላ ደሓን። ሕጂ እንታይ እዮም ዝህቡ ዘሎ ሳቶም? ዓለባ ድዩ ወላ ላምባ ድዩ ወላ እንታይ? ኣይገለጹለይን። ኣረ። ኣይ ሰብ ይኸውን ነይሮም ገለስ ድዮም ክትብል ገሊኦም ኣለዋ። በዓል እዚ ወዲሶ ዘቕንዓላ። ብናይ ተስካር ተሰማሚዐ እዮም። እዋ። ተሰማሚዐ መሰበልና፣ ረኺብና። እዚኦም ብሓቂ ነገር ኢሎም ንሱን ክፍሉን ዝወዲ ስቶ፣ ኣብዚ ስቶ ዘሎ ታሽሙ፣ ዓዲ ቅድም ኮተሌ ይኹን የለ። ድሓር ከዓ ኣብዞም ጀሆባ ኣትዩ። ሕጂ ረኺብና፣ በራቢ ባሻ። ድፈራ ትመጻኹም ኣብ መምህር የማነ። ዓዲ ኋላ ትመጻኹም ኣብ ክፍሉ። ቀሺ ወልደማርያም። ጽቡቕ፣ የቐንየለይ። ጽቡቕ መንገዲ ክሳድ ክሳድ ሂብኩም ኢለ። ተዛረቡ በሉ። ንዛረብ ኢለ። ኣነ ቀዲሕ ሳቶም ይዛረቡ። ጽቡቕ። ደሓር መጨረሲኡ፣ ክብል እስከ እቲ ዘስሕቶም ዘሎስ ከኒሻ ቀደም ብላምባ ኢና ንብል ነይርና። ላምባ ዓለባ እውን ነይራታ እያ። እንዳላ ብላምባ እዩ፣ ዓለባ። ገረ ኮይና ላምባ እዮም ዝረኽቡ ኢሎም፣ ክቡር እዩ። ላምባ ደሊኹም? እ? ላምባ ደሊኹም ንስኹም ግና? እንታይ፣ ኣነ ብጀካ ጽንሕና እንዳተረኣየ ክሰምዓ እየ፣ ጸወታ ኮነና። ሕጂ ደሓር እዚኦም ይዛረቡኒ፣ ይዛረቦም፣ ከሐጉሶም፣ እወ፣ ጽቡቕ ሓቅኹም ኣለኹም። እቲ ሓቂ፣ ሓቂ ኸኣ እዩ። እወ፣ እዚ ገይሮሞ ደኣ እዮም እምበር፣ ንሕና እውን እንተኾነ ግን፣ እቲ ብዙሕ ዝሓበርዎ ክትሓብር ኣለካ እምበር፣ ብልብና እንዳኸዓብና ንኣቱ ኣሎና። ብዙሕ ኣዋልድ መጻሕፍቲ ኣሎ ንዓና ዘደናግር። ግን እንታይ ንበል? ኣጽኒዖሙና ከመይ ንግበር? ካብ ሰብ ተፈሊኻ ኸኣ ንበይንኻ ኸኣ ካልእ ሽም ከተውጽእ ዘይኮንካ እምበር፣ እታ ሃይማኖት ኣብ ከብድኻ እያ ዘላ። እታ ትሰርሓ እያ፣ እታ ኣመልካ። እወ፣ እታ ትሰርሓ፣ እታ ንጽህና ልቢ ጌታ ዝርኢ። ናይ ሃይማኖት ናይ ኣቦይ መዘንጋዕ፣ ኣቦይ ኣንቸላ፣ ኣቦይ ገለ መጸውዒ እምበር ሃይማኖት እኮ ዋጋ የብሉን። እታ ትሰርሓ ግብርና እያ። ናይ ልቢ ንጽህና። እዚ ኣነ ብኡ ከምኡ ኸ ናይ ካየድን እየ። ዳሕራይ ክብል ክብል፣ እዚ ቀሺ የማነ ኣብ መንደ ኣስመራ ንራኸብ ኣለና። እንዳ መስፍን። በጺኹም ኣቦይ ባሻይ፣ ንዕናይ። ናበይ? ንዕናይ እንዳ መስተ ኣይሰትን እየ። ንዕናይ ዳ፣ ኣንታ ኣቦይ ኪድ እንዶ። ንዕና እናበለካ ሰብ ከም እናበለካ ወይ ካብ መጽእኻ ባይ ስኽ በል። ንዕና እናበለካ ሰብ ኣይከይድን ማለትካ እንታይ ኢኻ? እታ መስተ ይሰትን እየ፣ እንታይ ግበር ይብሉኒ በጃኻ? እሞ ኣነ ከዕልል እየ ምሳኻ እምበር ክሰቲ ኢለ እኮ ኣብዚ መጻኹን። ንዕናይ ደኣ ይኸይድ። እንታይ ኢኹም ትሰትዩ? ሻሂ። ቧዕ! ንቑልቁሉ። ሻሂ? ካልእ ደኣ። ኣይሰትን እየ ካልእ። ሻሂ እየ ዝሰቲ። ቧዕ! ኣይፋልኩምን? ገሊኡ ኸኣ ይሽትት። ስዋ፣ መስተ ምስ መስትኡ ኸኣ ስዋ እዩ። ስዋ ኸኣ ኣይፈትዎን እየ ኣነ እንድሕር ይሽትኒ ሰብ፣ ስዋ ኣይፈቱን እየ ብክሽተኒ ስዋ ሰትዩ። ሕጂ ኮፍ ኢልና፣ ዘረባ ኣምፅኡለይ፣ ገለ መለ ኣምፅኡ። ኣታ እዩ ወይ? እስከ ንዓስ ከዚ ሓወይ ወዲ ሓወቦይ ኢኻ ቅንሕ ኢላ። መዓቢተይ ኢና። እስከ እንታይ ከስቢ ኣላ እታ? ደሞዝ ገለ ዘርብሕ እንተኾይኑ ሲ፣ እቲ ሃይማኖት ኣብ ከብድና እዩ ዘሎ ኩላህና። ሕጂ ሲ እንታይ ደሞዝ ኣለዎ? ደሞዝ እንታይ ገብርካ እስከ ንገረኒ። እወ፣ እንታይ ደሞዝ ደኣ? እንታይ ደኣ ትሰርሕ ኣለኻ? መንደፈራ ዓዲ ዃላ፣ ኣንስትኻ ኸኣ ኣብቲ መንደፈራ ኮፍ ኣቢልካና ኣለኻ፣ ኣብ ዘይገዛኻ፣ በላሰ። እንታይ ሰሪሕካ ደኣ ተቐልበና ኣለኻ? ኣብቲ ናይ ጉንደት፣ ናይ ታምቡኽ ዝብሎ ገራህኹም፣ ኣብኡ እንዲና እኮ ንሽሻሚ ዘለና ኣይሰማዕኩን። እቲ ገራህና ገራህና እዩ። እቲ ቦታ ኸዓ እንኳን ይትረፍ ኣብ ግራሆይ ሰብ ካልእ ወረ ዝሰምዕ እዩ። ኣይሰማዕኩን። ግን እታ ትረኽብዋ ዘለኹምሲ እንታይ? በየን እያ? ከመይ ዓይነት እያ ኸ? ላዛ ኣብዚ ተትወኩም ካብዚ ናብዚ ተቃለባዕካ። እስኻ ቀሺ ነይርካ ካብ ተዋህዶ። ሓደ ከኒሻ ነይሩ ናባኻትኩም ዝኣቱ ዘሎሲ እንታይ እያ እታ መኽሰባ? ክንደይ ሰብ ዘለዋ እየ? ንገረኒ ገሊጽካ እስከ። ክትሰብከ እንድሕር ዘለኻ ገሊጽካ እስከ ንገረኒ። የብልናን ከምዚ ኢና። ዲኹም? እወ። በለ ኣነ ክነግረካ። ካብ ዓለም ንመን ይፈቱ መን ዓብዩ? ከመይ ኢልኩም? እታ ክዳን ናይ ኣቦኦም ሰድርያ ዝብልዋ ከምዞም ኤውሮጳ ዝቕይሩ ኣይቕይሩ። እዛ በዚኣን በዚኣን ሙንዛ እዛ ሰድርያ ጥብቆ እዚኣ እታ ናይ ኣቦኦም ዘየጥፍእዋ ሲ ንዕኦም ይፈቱ እምበር ሃገርና ኣስመራ ተኸድና ዘረባ ሓደ ሒዝና ንመጽእ፣ ክዳን ቀይርና ንመጽእ። ከምዚ ንሳቶም ግን እታ ናይ ኣቦኦም እንተሃብቶምስ እዛ በትሪ ከዘራን ከምዚኣ ገይሮም እዛ ክዳን ድማ እዛ ሰደርያ ጥብቆ ዘላካ በዚን በዚን እዛ ክዳኖም ከዓ በዚን በዚን እዮም ዝሰድዋ በዚ ወለል ክብል ወላ እቶም ሃብታማት ንሳ ገይሮም እዮም ዝዛወሩ። ኣነ እታ ናይ ኣቦኡ ንዕዳ ትፈቱ እምበር ዝግልብጥ ዝብል ክዳን እኳ ክዳን ብኣኣ ንዕኦም ፈትዎም። በታ ክዳን ግደፉ ሃይማኖት ክቕይር ሕጂ ድሕሪ ሕጂ ወዲ ሓወቦይ ኣኽለካ እኒ እታ ትብተኽ ኣብቲ ኸያ ሕጂ እዚ መጸለይ ተበልካ ኣነ ናይ ሕግታት ኣይገብርለይን እምበር ተኣኪብካ እዚ ንፍረስ እዚን ከምዚ ይኹን እዚን ከምዚ ይኹን ኢለ ክሕገጉን ምኽኣልኩ። ኣይኮነለይ እቶም ካህናትና ኣይደልይዎን እዮም። ዘረባ ክስማዕ መንገዲ ባሕሪ እንጀራ ንብላዕ በል ጥራሕ መብልዕ ጥራሕ ኮይኖም ስብከቶም ናይ መብልዕ እምበር ንዓ ከተጉድል ከመይ ኢሉ ሰብ ስማዕ ደሞዙ ከተጉድል ኣለኹም ገሪሳ ማእሰር ከምኡ እዩ እምበር ኣይጠፍኦምን ንሳቶም ተማሂሮም እዮም። ኣነ እኳ ሓደ ክልተ ኢለ ነቲ መንገዲ ዋጋ ዕዳጋ እውን ገብሩ ኾን እዮም እምበር። እንታይ? ሓደ ገርበኛ፣ ክልተ ገርበኛ፣ ሓደን ፈረቓን ገለ እ? መን? ዋ፣ እቲኦም ዝቕይሩ። እምበኣር እቶም ፈልጥዎ ወስኹልና። ንሕና እሞ ኣይተገልጸና እንደ ዝብለኩም ዘለኹም ኣቦታትኩም ተነጊርዎም። ከመይ ሰበይቲ ዝገበረቶ ኮይኑ። ሕጂ ንጠቢብ ዝሕመ ነይሩ ሰብኣይ። እሺ። ጓል ዝወስዳ ስኢና ሃቡኒ ኢሉ እንዳተሓበ። እሺ። ሰብኣይ፣ ሰበይተይ ምስ በለ፣ ኣቲ፣ እዋ፣ ሰብኣይ እኮ እዩ። እሺ። እወ፣ ካራ ደለኩ ኢሎማ። ዋ። ኢላ ንሳ ድማ፣ ካራ ደለኩ ኢልዋ ነታ ሓዳስ ዝምጻእ ሰበይቲ እኮ እዩ። እወ። እንዳ ካራ ንስኻትኩም እዮም ኢሎምና ኢላ። ሕጂ ኸዓ እቲ ላምባ ኣነ ናይ ኣጉሕደልኩም እታ ላምባ። እታ ላምባ ደኣ ነገሩና ደቂ መምጽኢታ እምበር፣ ኣነ ገሊጨ እየ ዝዛረብ፣ ገሊጨ እየ ዝዛረብ። ደቂ ዓርኪ። ኢኹም እሱ እዚ ኣኮና፣ ብንእሽቱ ከሎ፣ ላምባ ክልተ ትበሉ፣ ሰለስተ ትበሉ ኢና ክንብል። ወዲ እኮ ወዲ ንእሽቶ ሓዋ ነበር። ዳ? ኦይ፣ ጽቡቕ። ኣነ ኢለ ኸኣ ኣይሰምዕን እዩ። እንደ ገረዊና ትብል፣ ተዓሊሎም። እንደ እሞ፣ ኣነ ወዲ ከምዛ ናይ ኣዲስ ኣበባ ዘረባ ከይትኾነኒ፣ ገና የርገጽኩን። ከይትቐድሐኒ ኸኣ ከምዛ ትብል። ኣነ፣ ወ፣ ንስኽን ሓግዛኒ። ካይዳናገር እምበር፣ እዚኣቶም ዋላ ከዕጽርፉኒ እዮም። ሓደ መዓልቲ የብሎም። እንታይ ነይራ? ኣየንቲ? ከምታ ናይ ኣዲስ ኣበባ ከይትኸውን፣ ከይትረግጽ እማ እኳ ንሳ እኳ ሕጂ እውን፣ እዚ ወዲ ጎይታና ጅማሽ፣ እዚ ወዲ ወስተራሪ ወለንቸ፣ ኣነ ኣይፈለጥክዎን። ስጋ ሕጂ እውን ኣይተረዳእንን ነይሩ። ሃይለ ትብሉ? ክልተ እንዲዮም። እ? እወ፣ ክልተ፣ ክልተ ሃይለ ኣሎ፣ እሱ ኣሎ። እሞ እኳ፣ ንዕኡ ወዲ ፊተራሪ ወልደንኬል ኣይበልኩምን። ንወዲ ጅማሽ ናጽጊ እሞ ኢልኩምኒ፣ እወ። ስለ ቅድም ንፋለጥ ዝነበርና ጸቢቕና፣ ተረዲእኒ። እምበር ወዲ ከምዚ ክብላና ከለዋ፣ እወ። ኣይነኾነ እምበር ወዲ 87 ሰብኣይ ብሓንቲ ዘረባ ከጽንዕ ኢልክን እስከ በገርክን ከይድና እኮ። እ? 87 ዶ በጺሕኩም? እወ። እምበር፣ ኣብዚ ኤውሮጳ ሲ ፍሉጥ ኢኹም ክትመጹ ነይርኩም፣ ክትበጽሑ ነይርኩም። ኣበይ? ኣብ ዝኸድና ዓዲ ሽምኩም እንድሕር ኣልዒልናስ ዝፈልጠኩም ሰብ ኩሉ ሳዕ ንረክብ። ዋ። እ? ዝኾነ ኮይኑ ምናልባሽ ኤውሮጳ፣ ስንኩል ንስንኩል ዋቑዕ ብድንኩል እምበር ካብአን ምተረፍኩ። ግና መራሕን ተመራሕን ዘይኮንካስ እንታይ ዘይሪኦ ቦታ ክትከዶስ እንታይ ኮይኑ ይስምዓካ? እዋ። እምበር እናፍቐኩም ኢና፣ ካብ ደቀይ ንላዕሊ እንተዘይኳ ኣብ ደቀይ ንታሕቲ። ገሪምዎም እዞም ስቶ። ክንደይ ግዜ ዘይዘተና እዛ ነገር ሕጂ እዚኣ ጽቡቕ ኣርኪባትልና እምበር። እዋ። መጀመርያ ሲ ክንደይ ግዜ ትንዕ ትንዕ ኢልና ኔርና ኢና፣ ተላዚብና ንሕና እውን ከነምጻኩም። ከነምጻኩም ሓሲብና ኔርና ብባሻይ። ዘይሓሰብ። እሞ ኣነ ኸማን እሰንስ ከምኡ እንዲ ይብለና፣ ኣንቱም ኸድኩም ምሳይ ይብላ። ዋ፣ እሞ ኣነ ዓይነይ ኣይርኢ፣ ንስኽን ዓይንኽን ኣይትርእያ። እኳ ጥዑይ ተዝህልወና እምበር፣ ክልተ ድርብስብስ እንታይ ክርኢ ኢና? እዝነይ ትሰምዕ። እቲ ዓይነይ ቦታ ከድካ ትርእየሉ ተኾንካ እዩ እምበር። በጺሕካ መጺና ኢልካ ዋጋ የብሉን። ካብ ኩሉ ኸኣ ኣብ ሰብ ኣይሕወስን እዩ። ኣብዛ ሕጂ ናይ መመረቕታ ስኳላ ሲ ፈፈው ኢሎምኒ። ካይረኽቡኒ ሲ፣ ካይመጹኒ ተሓቢኦም ዘይፈልጥዋ ገዛ ኣትየ። ንምንታይ? ወዲ ኣስመራ ክመጽእ እዩ፣ ወዲ ዓዲ ኾላ ክመጽእ እዩ፣ ወዲ መንደፈራ ክመጽእ እዩ። ኣነስ ከምቲ ነይረስ ሕጂስ መን እዩ ክብል ሙሉእ መዓልቲ ክጥይቕ ከያድክምኒ። ሎሚ ኸ ከመይ ኢለ እየ ክረአ ናብ ሰብ ዝኸይድ? መን ከሎ እዩ መዘናይ? ኣይኸውን ኢለ ዳሕራይ ጎዮ። እንታይ ማለትኩም ኢኹም? ንሕናስ ወላዲ ኢኹም እሞ እቲ ዝገበርናዮስ ኩሉ ኣብዚ። ንስኹም ከኣ እቲ ዝረባኹም ደልዮ ነይርና ኣብዚ ክትዛረቡ። መን ከውድቖ? ሕጂ ገዲፈ ይኣክል። ከይዶም ኩሎም ገዲፎምና፣ እቲ ነመዛርብትና ነበሩ። እዋ። የብልናን። ቀደም ግን ሪኢኹሞ እንዲኹም ዓዲ ኤውሮፓ፣ ዓዲ ጣልያን ከይድኩም ዶ ነርኩም? ኣይ፣ ኣብቶም ጥሙያት እየ ከይደ ነይረ። ኣብ ሰራጉዛ ከይደ። እወ። ዋ። ሰራጉዛ ከይደ ነይረ። ሎሚ ሰራጉዛ? ከመይ ኢሎም ኣለዉ ሎም ድማ? ከም ብጥምዮም። ሎም እሞ፣ ሸጓጉጥን መሳርያን ዓመፅን ከማን ሓዊሶምሉ። ንሳቶም? ዋ። እዞም ማፍያ ዝበሃሉ ብኣንድያ ዓዶም። እሞ ጥሙያት እዮም፣ ካብ ዓለም ድኻ ኢጣልያ። ከላስ። ክብል ዝረኣኹ ኣነ ናይ ሰራጉዛ። በስመ ኣብ ወወልድ ወመንፈስ ቅዱስ። ንሕና ኒሕ መሲሉናሲ፣ ክንስከመልኩም ኢሎምና ሒዝና ነበረ ከረጢት ገለመለ፣ ገለ ገረዊና ጠስሚ ገለመለ። እዚ ሽምባሽ ንምንታይ ሰልዲ ኢኹም መጺኹም፣ እንታይ ሰልዲ ተጥፍኡ? ንሕና ክንፈቱ ኢና። ግን እኳ፣ ናልካ ምጻእ ኣቢልካ ጸዓና። እዋ። እተን ኣንስቲ ሲ፣ እዚ ናይ ቀደም ናይ ሕክምና ነበረ በርሚያ ብለድ የለ እኳ፣ እዚ ከርፋሕ። እዋ። ነዚ ዘንገላዲስ ዲኹም ትብሎ? እዋ። ንዑ ዝመስል። እዋ። እሱ ተኸዲነን። ድኻ ጥልያን ካሎ? እወይ፣ እወይ፣ እወይ። እንታይ እዮም እቲ ባኑ እዮም? እዚ ናይ እንታይ ሽሙ? ናይ ሃበኒ፣ ናይ ጽራብ፣ ጽራብ። እዋ። ናይ ሉሕ፣ ንሱ እዮም ዝውስኽሉ። ሕጂ ክትሪኦ ክትገዝኦ ከለኹ ከምዚ እዩ ዝኸውን። እዋ። ፍርቁ፣ እቲ ሲስኡ ይኹን ዋላ ፍርቁ ይኹን ግን ኦም። ኦም እዩ። እሺ። ንሱ እዮም ዝበልዑ። ሓደ ካፒታኖ ደጊም ኒኤካ ደኣሲ ሰለስተ ስቴላ ዝገበረ ቤርፋወሮ እምበኮ ዲጋ ኣርኩ፣ ኣርኩ እዮም ዝብሉና ንኹላህና። እዋ። ይልምነና ባቃ። እዋ። ካፒታኖ ተባሂሉ። ካፒታኖ። ባቃ። ይልምን፣ ደሓር ንሕና ድማ ነተኽበሉ። ግምጣል ይልምነን የለን። ኣንታ 30 ፈረንካ እዩ ዘውፅእ ኣንትሞቱ። ሻሃይ ነይሩ በዓል ኳዕቲ። እዋ። ኣንትሞቱ። ሰዲ ደሊኹም መጺኹም ይብለጽ እኮ 30 እዩ ዘውፅእ ሽጥዎ። 30 ፈረንካ፣ 30 ክቡር እኮ እዩ ነይሩ። 30 ክቡር ዶ ነይሩ ኣብቲ 30 ፈረንካ? እዋ። ሰለስተ ጥየል ተገዛ። ብ4 ፈረንካ ወጠጠ ግዛእ ነይሩ። ብ4 ፈረንካ፣ 4 ከዓ ቅርሺ ትስርሕ ነይራ ማርካ ቴሬዛ። እዋ። እሞ ተኸብታራ ተኾይኑ ዝልምን ነይሩ። ተኾይኑ ዝልምን። ብጥልያን። እንታይ ከም ምዃኑ ደሞዝ የብሎምን። ኣይኣኽሎምን እዩ። ጥራሕ እዮም ማለት እዩ። ንስኻትኩም ትሕሹ ነይርኩም ካብኡ ማለት እዩ? ንሕና ንኸብር እምበር እዩ። ንሕና ትሕጋግ ሂቦምና፣ ትሕጋግ ወሲድና ንኸይድ ኣሎና። ካልኣይ ነገር ከኣ ደሞዝናን ደሞዞም ፍልልይ ነይርዎም። ንሳቶም እኮ ከምዛ ገድሊ፣ ከም ገድሊ እዮም ዝሰርሑ ነይሩ። ጥራሕ፣ ብጥራሕ ሰልዳቶ ብጥራሕ ይሰርሕ። ከምዚ ስራሕ ኣምሓራ ዝነበረ እወ፣ እንታይ ደኣ ብዎም? ንሽጋራ ዝኸውን፣ ንገለ ዝኸውን ካብ መንግስቲ ክዳኖም ገለ መሊኦም ኮምፕሌታ ካብ መንግስቲ እዮም ቀለቦም። ንሕና እውን ከምኡ ኢና። ኣብ ዓድና ብነብስና ኢና። 2 ፈረንካ ኸ ኢና ንሕና ኣብዚ ንሰርሕ ነርና፣ ብሓሙሽተ ክንክተብ፣ 2 ፈረንካ። ንወርሒ? ንሓንቲ መዓልቲ። ርኢኻ፣ እዚአን ግን ኣብ 2 መዓልትስ ወጠጦ ውፂኻ ማለት እዩ። እዋ። ሕጂ እንታይ ትሸጦ? 3 ፈረንካን ትምንን ዝበሃል ነራ፣ ትምኒ። 50 ሳንቲም እያ፣ እታ ትምኒ። እሳ ሂብካ ቆርበት ንዓ እንስሳ ትሸጣ። ብትምኒ እሳ ኢኻ ትሒዝ እምበር፣ ትምኒ ወሲድካ ወጠጠ ትገዝእ። ክቡር ነይሩ ቆርበት። ከምዚ ተለዋወጠ ግዜ ርኢኻ ሎሚ። መሪአና፣ ዋ፣ ሎሚ ኸዓ እንደ ቁሩብ እዛ ጅዳ ዝብልዋ በዛ ወፃ እንተዘይኮይና እምበር፣ ሓረስታይ ንቁልቁል ኣፉ ትኽል ኣቢልኩምና። ገለ የለ። እኽሊ እውን ኣብዩ። ጋፍ ተዘይረኺቡ ሎሚ ሓረስታይ ሞይቱ እዩ። ዋ፣ ደሓን እባ ኣዝመራ ደሓን ዘለኩም ትመስሉ። ድሕሪ እዞም ኣምሓሩስ ኩላ ማይ ኮይና ሃገር። ዋ፣ እንታይ ኸ ትብሎ? እቲ እሾኽ እኳ ጠፊኡ ምስኦም። እቲ እሾኽ መርገም ነበረ፣ ኩሉ ጠፊኡ። ካላስ። ይገርም እኳ እዩ። ሕጂ እዚኦም ጠንቆልቲ እዮም። ሓደ ኣምሓራይ ሲ በቃ ማይ ዘይወዓልና ገለ ረዲና ኮይና። ኢደይ ይስዕሙ። ደሓር ከኣ ኮፍ ኢሉ ኣብ ቤተክርስትያን ይመጹ። እንታይ ትገብር ሓሸና? ከጥፉኒ እዮም። ኣብዚኣ ነይራ መደበሮም? መደበር? ስንቲ ኩርባ በፍንጂ እንድያ ዝኾማ፣ ሓንቲ ኩርባ ኣላ ነዮ በፍንጂ ሕጽር ኣቢሎማሲ። ነዋ። ካብኣ ሰተት ኢልካ በቃ በፍ እያ። ተሓጺሮም እዮም። መህደሚኦም ግን ንሕና ዘይንፈልጦ ቦታ ፈልዮም ነይሮም። እወ። ምእምናሕ ዘብል። እወ። ሕጂ ንሳቶም ከይተበልካ ጉንባ የብሉ፣ እዚ ኩሉ ኣጣል ከይኣትዋ፣ ከብቲ ከይኣትዋ ኢልና ንሽገር ነበርናስ ገለ ዘይብሉ ጸኒሑ። ገለ ዘይብሉ ጸኒሑ። ገለ ዘይብሉ። በዚ ጸላኢ መጸና ዝበልዎ ንድሕሪት ኩላ ጋት ንጋት ከምዚ ኢሉ በለጭ ለጭ ኢሉ መሊኦም። ንርእሶም እኳ ገለ ደገ ክፈትኑ ምስ ወጹስ እምኒ ከራርዮም ኢሉ ተወቒዖም ዝሞቱ ኣለዉ። ናይ ኣምሓራ ነገር። መዓት። ዋይ ክግዕዝ እዩ። ነቲ ባዕሎም ዝተኸልዎ እኳ ዘይዝክሮ። ጣልያንን ኣምሓራይንሲ ካብዚኣ እኳ ኣብዚኣ ይኸዱን እዮም ደገ ክፈትኑ። እዚኣ ኣበላሽዋ ኩላ እሞ እቲ ቀልቀሎም እኳ ከም ናህና ኣይኮነን፣ ንቁ ጻሕጻሕቲ እዮም ጣልያን። ሓተላ ይገድፉ፣ ስብና ከምዚ ሓተላ ሰቲ ምዕራይ። እዘን ዓዲስ ኩለን ስዋ ገይረንሲ ደንበኛ ጣላ እንዳበሉ ዋላ ይፈልጥዎን እዮም። በቃ፣ ባቲ ኮይኖም ሸረረ ዝብሉ ከምዛ ተወነት ከብቲ። ይወድቅኩም፣ ኣንቱም ገጀብቲ መዓኮር፣ ወይ ኣነ። ኣይ። ንጉስ እናተኸልኹም ይገርም። ኣንታ እንታይ ትገብሩ ኢኹም መጺኹም ኣንታ? ኪዱ ሙት ኢሎምና። እሞ እንታይ ትገብሩ ኢኹም? ንመውት። ኣይ። በሉ ደሓን። እሞ ኣሕሉቕ እኳ እዮም። ምኽሪ ክበኩም እየ። ወታደርኩም ሰተት ተዘየቢልኩሞ ገለ ኣይትኾኑን ኢኹም። እንተ ደኣ ካብዞም ወታደርኩም ጸይቑ ደቅና ምስ ገደ እዮም ዝውዕሉ ዘለዉ። እወ። ዓዲ ቀይሕ ከደም ይሽጉቱ ዘለዉ እኽሊ። ይረኽብዎም ኣለዉ፣ እንታይ ይገብሩኹም ኣለኹ ብሎም ሓንቲ ለይቲ ንዓና ንዓኹም ንዕምሶምና ከዱ እዮም፣ ተጠንቀቑ። እሺ ጎይታ፣ እሺ ጎይታ። ግዲ የለን። ለቤተ ክርስቲያን ድማ ገንዘብ ንሰጥ ኣለና ኢሎም ምሃብ ገንዘብ ኣዋፂኡ። እወ። ሓደ እኮ ይሰርሕን እዩ። ዋላ ካብዞም ናተይ ዘለዉ በርጌድ እውን ካብኡ ወረቐት ሂበ ክሰደኩም ከተም። ኦ፣ ሻዕብያ ክትሰምዓና ክትውዳእና። እወ። እዚማ ኣይሆንም። ኣይሆንም። እወ፣ ኣነ ክፈቅድ የለኹ። ዋ፣ እዚ እንድሕር ገይሮሞ ንዓይ ለይቲ እኮ ኣይሕድሩኒ። እንታይ ደኣ ኣብኡ ከሎ ደኣ፣ እብለኹ ኣብዚ ዘለኹ እሞ ንኣብየኩም ኣይኮንናን፣ ሰልዲ እዩ። እንተ ደኣ ዘለዎ ክንቅለት ኢልና ወረቐት ሒዝናስ፣ ዋ፣ ዘይንምለስ ዓድና። እወ። ይበሉ እዮም ነይሮም። ሓደ ሞት ኣለቃ ዘካርያስ ይብልዎ ነይሩ። ኣብዛ ገዛ መፂኡ ምስ ካልእ ኣይፃወትን፣ ዳዊት ይደግም እዩ። እወ። ቤተክርስትያን ምሳይ ውዒሉ። ሕጂ ምኽሪ እንታይ ይሓይሽ? እንታይ ይሓይሽ ይብለኒ ከምዚ፣ እንታይ ይሓይሽ ይብለኒ ከምዚ ይብሎ። ብናተይ ምኽሪ እናኸደ ይኸይድ። ድሕሪኡ ብጳጳስ ይኹን ብገለ ይኹን ብኣዲስ ኣበባ ነገራ ምስ ረኣይዋ ምህልላ ግበሩ በብዘለኹሞም ዝብል ቃላት ይመጾም። መጺኡ ኣባባ ኢልዎ፣ ሕጂ ነዛ ዓዲ እኒሄ ንገሩለይ፣ ጽባሕ ምህልላ ክንምህለል ተማህልሉ ተባሂሉ እዩ ክንምህለል። ዋ፣ እሞ ኣነ ጭዋ እየ። ብኻህን ጌርካ ኳደረ ጌርካ ደጊ እምበር ኣነ ከይደ ገዛ ገዛ ትርእየኒ ኣረጊት ሰብኣይ እየ። እሞ ቀሺ ኢሉ ነቶም ቀሺ ተበሎም፣ ኣነ ኣይሰምዕንን እዮም፣ ኣይሰምዕንን። ካልእ ዘሪቦም ኣይሰምዕንን። ኣይ፣ መስማዕትኻ የጥፍኣዮ። ሰበይቲ ነይራ፣ ኣነ ንኳደረ ክነግር ክኸይድ ትብል ኣላ። ምሳና ነበረ ሰበይቲ ቤተክርስትያን። እሺ። ኪዲ በሊ ንገሪ ኢልና። ሕጂ ከምቲ ጽባሕ ዝኸዱ እኮ እዩ። ንጽባሕ ንምህለል ንሎሚ እዩ ዝብለኒ ዘሎ ንብልኮ። እታ ድሮ፣ እሳቶም ኣይፈለጡ። እወ። ዋላ እኮ ይሃድም ኣሎ፣ እሳቶም ኣይፈለጡ። እወ። ሕራይ ኢለ ኣነ ቤተክርስትያን ከም ቆጸራ ኢለ ከፍ ይብል ኣለኹ። ዓዲ ተነጊሩ፣ በል ነቶም ኣስላም ከኣ እዞም ክነውና ዘለዉ በይኑ ተማህሊሉ ካይብሉኻ፣ ኳደረ ጌርካ ስደደሎም ኢሉ፣ ሕራይ ኢሉ፣ ነስላም ከኣ ኳደረ ሰዲዱሎ። ኣነ ኮፍ ኢለ፣ እዚኣቶም ንባዕዲ ኣቦይ ክፍለ እንታይ ትገብር? ዋ፣ ኣንታ ወያ ምህላ ዘሎ፣ ኣይኸዱ እንዲዮም ዘለዉ፣ ናበ? ዋ፣ እንታይ ፈሊጥና ጥቕልል እዱ ጉረቲቦም፣ ጥቕልልልልል ኢሎም፣ ዋላ በረኻ ዘሎ፣ ዋላ ለየኽ ኣወዲኦምና። እምበኣር መድፈ ገይሮም ክጠስና እዮም፣ ነፍሳቶም ተለቒቖም። እምኒ ሓይሊ ኮይኖም፣ ወይ ገለ ከኣትውና ኮይኖም፣ ገለ መጺኦም ኣለዉ፣ በዚ እዮም ደፊኦም ኢላ፣ ዓይነይ ልበይ ከም ገለ ኮይና። ሕጅስ እንታይ ኢና ንገብር? እዚኦም ካይፈለጡ ቅያር ኢሎም፣ ቅያር መሲልዎም፣ ኣቑሑቶም ሓንቲ ከይገደፉ ዱግና ጽዒኖሞ ከይዶም። ዕናብታ ብጽሕ ምስ በሉ እቲኣ ሰብ ኣይተ ሰራዊት ይሃድም እንዲ ዘሎ፣ ኣይ ከምዚ ኮይኑ ንመንግስቱ ሃይለማርያም ኣውዲቕዎም ከይዱ የሎን፣ ከምዚ ትበሉ። ነዚ ቁሑጥኩም ኮበርታ ዝውድእ፣ ኣቕሓ ዝውድእ፣ ሓንቲ ታኒካ ኣይገደፉልና ናብዚኣ። ማይ ጫዕዳ ከይዶም፣ ራስያ ከኣ ፈትዮም እቶም ማይ ጫዕዳ፣ ኣብኣ ከስኪሶም ከይዶም፣ ገለ ብቁሩብ ዋጋ፣ ከምዚ እናገበሩ እቶም ሃገር እውን ብዙሕ ዳርጋ ብነብሶም ፈትዮም ዝሃብዎ እንተዘይኮይኑስ ብዋጋ ቁሩብ እኒሀ ዋጋ 10 ብ5 ገለ እናገበሩ ኮበርትኦም ዘሎ ትሪፎሞ ደኺሞም ዓደልገስ ምስ ኮኑ ላህላህት እዮም በሊዖም በሊዖም በእዱጉና ተተሰኪሞም ንዓዲ ኾላ ክብጻሕ። ዋ፣ መሊቖም እንተነበሩ ገሊኦም እኳ ተሪፈን ነይረን ዳሕራይ ተረኺበን እምበር ሃዲሞም መጺኦም እቶም ደቂ ዓድና ንለይቱ እና ሓይሊ ተረግረግረግረግ። እንታይ ኢታ? እንታይ እዩ ንሓይሊ ተረግረግ ዝብል? ባዶ ኮይኑ መጺኦምና፣ ዋያ ዝበልናያስ መጺኦምና ክንብልስ፣ ዳሕራይስ ዋዕ፣ ዓዲ ጎድባ ደኣ ክሰግር ኢለ፣ እዛ ዓዲ ሰኢላ ኣጽቂጣ ሱቕ ኢላ፣ ንዓዲ ጎድባ ከይደ ደሃይ ክፈልጥ እየ ኢለ፣ ነዛ ዓዲ ጎድባ መሪሓ ይደልየላ። እወ። ከይደ ተራእኹ፣ ኣብቲ መስጊድ ዓበይቲ ሰባት ጸኒሖም፣ እንታይ እዩ ነገሩ መስጊድ ኣብዚ ላዕሊ ኣብ ንሓይሊ ትሪእዋ? እወ። ተኹሲ ሓዲሩሲ ገጢሞም ድዮም? እንታይ እዩ? እንታይ ክገጥሙ ደኣ? ሰዲድና ኣሎና ሰብ። ኪዱ ደሃይ ፍለጡ ኢልናዮም። ዶ? እወ። ተሳዒሮም እዩ ዝበሃል ዘሎ፣ ይሃድሙ ኣለዉ ኢሎሞም። ማዕረ ሃዲሞም እዮም ከይዶም? እወ። ምጽእ ተበሉ እቶም ደቂ ዓዲ ወ። ሆ! ኣይ ዝረኸበ እንዲ ልዒሉ ተኸላሽኑ እንኳ ካህ ዘብሎ ዘሎ። እወ። ዝረኸበ ሰብ። እዋይ፣ እምበር ንሳቶም ከ ጥራይ ዶ? ደሃን ኩኑ እንዳበሉ ከይዶም። ሰብ ከያፋኑ ደሃን ኩኑ። እወ። ምስ ተተናነገ። ኳዕ የልቦ። ሓደ ኣብታ ናይ ሰመሞ ክበጽሑ ከለዉ፣ ኣብታ ናይ ዓዲ፣ እስተ ትፈልጥዋ ዲኹም? እታ ናይ ሰመሞ እታ ዓዲ ዘላ፣ እወ። ዓዲ መን ተፈራ? እወ። ኣብኣ ሰንካም ጦር ገድሊ እንተ ረኣየ ኣብኡ ደው ኢሉ፣ ንሳቶም ከኣ ስኽ ኢሎም እዮም፣ ይሕለፉ ኢሎም እዮም። እወ። ወቒዕሎም ይኹን ገለ ይኹን፣ ተኩሱ ሓዲጉሎም። እሺ። ኣብኣ ከለዉ፣ ኣርበጅ ጌርካ፣ ኣልም፣ ባቅ። ኣብኣ ትሪፎሞም። እዋ። ነቶም ስኽ ኢሎም ዝኸዱ መቕርብ ኣይኮኑን። ጸይቂ እግዚኣብሔር ክውድኦም ነቶም ህዝቢ። እታ ዕበጥዋ ከፈር ጌርካ፣ ትውልድ ገሊኣ ትኸውን። ከፈር ጌርካ ዕበጥዋ። ደርሆ ዝብልዋ ጸይቂ። እ? ጸይቂ ዶ? እንታይ ጸይቂ? በይና ኣይትኸውን፣ በይና ስፍራ ሕጂ እቲ ዝገበርናያን ምጹ በልዐ። ኣበይ ሓዲራልኩም ኣብዚ? ኣብዚ ከዓ ወልዳ። ዳርጋ ኣጥፊኤን ትበልናያ፣ ዋ፣ ሓቂ ከዓ እንተነጥፈአን። ከመይ መብዝሒ ኣስመራ ሳተን እዩ። ካልእ ደኣ እንታይ ኣለና? ስርናይ ኩሉ ንዒቑ፣ ሕምባሻ ነይሩ ቀደም ዝበልዐ የብሉን። ሎሚ ህዝቢ ከተማ ኣበይ ይቕበሎ እዚ ሕምባሻ? ሓቂ መስፍን ገይሩ፣ ኣየብሎ። ሕጂ እተን ኣሕዋቱ ሕምባሻ ሒዘን መፂአን ናብቲ ሓወ። ኣንተን ኣሕዋተይ ኢልወን፣ ወይ፣ እዚ ብኣና ረጊፁ እዚ እኽሊ ሒዝክና ኣይትምለሳልና ናባና። ካልእ እንተልዩ ናይ ዓድና ኣምፃ። ካብኡ ተረፈ ብኣና ረጊፁ ዝኸደስ ንዑ ክትመልሶ መከራ ይትኣሰራ። ሰይክል ምፃእ ጥራይ። ሕምባሻ ሒዘን እናመፃ ድዩ? ሕጂ ኸዓ ወይ ሕምባሻ ቀደም ዋና ነበረ ሎሚ። ዋ፣ እንታይ ምእኻ ትብል? ቅጫ ዓተር በሊጭዎ። ቅጫ ዓተር ተሪኡ ሰብ ይቀዳደም። ንሕምባሻ እሞ እንታይ ኢኻ ትብል? ሰጊዕልዎ። ዋ። ቀደም በዚ ዝኸደ ጽቡቕ ነይሩ ሎሚ። ቸተልካ ሓሚሽካ ትከይድ ዋ። እዘን በዓል ዛግራ ቆቋሕ ከ ቀደም፣ ንሃድነን ነርና። እ? በዓል መስፍን። ወይ፣ ሕጂ ኣላ ዶ? ሕጂ ወዲኦሞ ነይሮም እዮም። እዋ። ኩሉ ይቐትለን ነይሩ። ሕጂ ብሓንሳእ በዘን 2 ዓመት እዋ። ክስክስ ኢለን ብዘይ ዛግራ ካልእ የብላን እንታ ቦታ ኢሎም። እዋ። መሊአን። እዋ። ሕጂ ስተ ኢኻ ትብሎ ጣፍ እኳ የብላዕና። እዋ። ኣለዋ። መፅየን። መፅየን። ኣለዋ። ገረብ እና እየን ፈትዋ። ሽዑ በታ ኩሉ ሒዞሞ ነይሮም እዮም ዝዓድና። ኣበይ ሰፍራ ነይረን ሲ? ንገዛ መፅየን ኣብዚ ጥቓ ገዛ። ናብዚ ቅድሚ ገዛ ኣብዚ መማኑ ዘሎ ቦታ ስኢነን እዋ። ኣብኡ ሰፍራ ነይረን። ሕጂ ግን ዋ፣ ቦተአን ሒዘን ንኹሉ። እዋ፣ ማይ ጥብ እንዳበላ ድማ ኩላ ምልእን ዝብላ ካበይ ከም ዝመፃ እንድዒ፣ እ? እንታይ ኢኻ ትብሎ? ኩላ ኣትፋፂ። ተዛሪቦም እኮ እዮም ቅድም ኣቦይ ባሻይ። ሃይማኖት ኣይኮነን፣ እንታይ ግብርኻ እያ? እዋ። ተዋህዶስ ንጹህ እዩ፣ ሓቂ ሓይሽ። ተዋህዶስ ንጹህ እዩ። ላምባ ይወሰደ፣ ዓለባ ይወሰደ ተኾንካ፣ ሓቅኻ እዚኣ፣ ሓቅኻ። ገድሊ ነበረ መን እዩ? ገድሊ። ገድሊ ነበረ ኣብዚኣ እናለ። መን እዩ? ሃይለ እዩ። ሃይለ? እወ። ኣቦይ ባሻይ ሓጊዝኩም እዩ። እዚ ክዛረቡ ከለዉ ባዕሎም ኣባላሽዎም። ጸገም። እቲ ዘይገብርዎ፣ ዘይምልዎ ከእውጁ ድሓር ከኣኒ፣ ሓደ ጉርሒ ይህልዎም፣ ነዞም ሰብ ማያ ካብ ርእሲ ደሞዝ፣ ደሞዝ ምውሳኾም ድማ ንዓንዳ ብዙሕ እዚ ኣብዛ ገዛ ኣይኮነ፣ ኣየ ጌጋ፣ ኣየ ጌጋ። ሕጂ እቶም ሻዕብያ እዮም ኩሉም እዮም ዝፈልጡ። ነዛ ሬፈረንደም ንዓ መስበኺ ኣብ ቀረባ እዮም ዘለዉ፣ ክተሓሓዙና እዮም ካይብሉና ኢሎም ሲ ንሐጉሶም ኢሎም እዮም። በርቢ ሕጂ ዲኻ ይርከብ ኢልዎ ክቕይስ እዩ። ከከም ዓቕሙ ይኸይድ ይኸውን። ንዓ ኣይኾኑ ይብል ኣነ ተጣቢሙ። እንታ ብስያሳ እዮም ዝኸድዎ ዘለዉ ኣይፍለጥን። እዚኦም ኣካይዳ ጎብየ ዘይበሉና። እወ፣ ተሃዊኾም ሰሪሖሞ ተዝኽእሉ ኸዓ ብፍጹም ዕልው ምበለትካ። በሉ እስከ ዝኾነ ኮይኑ፣ ኣምላክ ባዕሉ እዩ ኩሉ ናቲ ሓይሊ እዩ ዝገብር። እንታይ ተዓበኻ? እንታይ ተዓበኻ? ወይ ጉድ። ንሕና ዝኾነ ኮይኑ፣ እወ፣ መስገን ፈጣሪ ንኣምላኽ ነመስግኖ እምበር፣ ውዒልና ሓዲርና ተጻዊትና ኣይመወዳእናዮን። ናትና ፍቕሪ እንታይ ግዳ ኮነ? ዋእ፣ ንሕና ውሕደሩ ዋዕሉ ካይንብል፣ በብገዝኡ ዘዕደዩ ደጊም ንሄካ ዳእሲ።